ሙሴ ሾፕ ዱባይ ምእዛንክን ሓድሽ ኣይኮነን፣ ትሕዝቶታቱ ግን ነናሻዕ እዩ ዝሕደስ። ጽባቐኽን መመሊሱ መታን ክኹላዕ ትሕዝቶታቱ ነናሻዕ ይውስኽ። ኣብ ሙሴ ሾፕ ዘሎ ዓይነታት ቁኖ ብቐሊሉ ዘይኣርግ፣ ቀልጢፍካ ዘይምኖ። ቁኖ ስገም ወጋመ ምስ ኣልባሶ፣ ኣብ ቀረባ ግዜ ድማ ግልብጭ ክሕወሶ። ረኣዮ እሞ መጠን ክንደይ ከም ዘማዕርግ፣ ደጋጊምካ ተጠቒምካሉ ቀልጢፉ ዘይኣርግ። ኣብ ሙሴ ሾፕ ዱባይ ዘይርከብ ዓይነት መመላኽዒ እንተሃልዩ፣ ዘየድልየክን ጥራይ ክኸውን ዝኽእል። ናብ ዝኾነ ክፋል ዓለም ንኹሉ ጠለባትክን ባዕልና ኢና ጠበቕ ነብለልክን። ኣድራሻና ሙሴ ሾፕ ዱባይ፣ ሕቡራት ኢማራት ዓረብ፣ ፍሪጅ ኣልመራር፣ ጥቓ ዲፕሎማት ሆቴል እዩ። ሙሴ ሾፕ ዱባይ፣ እቲ እንኮን ዘየጣዕስን ምርጫ። ፈተውተይ ኩልኹም ምሳይ ዝደኸምኩም፣ እንኳዕ ዝረኣየኩም። ዓስበዩ ዓስብኹም፣ ዓስበዩ፣ ዓስበዩ ዓስብኹም፣ ዓስበዩ። ሕራይ ክቡራት ተኸታተልቲ ህድሞና ነባሪት፣ ሕጂ ድማ ደጊመ ንሓፍተይ ሊድያ በረኸት፣ ሊዱ ሓያል ተወዳዳሪትና፣ ሊዱ ሓፍተይ እንኳዕ ኣብቅዓና እሞ፣ መጀመርያ እንኳዕ እሞ ናብዚ መዛዘሚ ኣብቅዓና። እንኳዕ ኣብቅዓና ሬ። ናይዚ ኩሉ ንኹልና። ድኻምን ሃልክንሲ፣ እንኳዕ ሓጎሰኪ ብሓፈሻ። ናይ ብሓቂ። ውድድር ኣዚኺ ሓያል ተወዳዳሪት ከም ምዃንኪ፣ ቲፎዞ ባዕሉ ዝምስክሮ፣ ኮመንት ባዕሉ ዝዛረቦ እዩ ሊዱ ሓፍተይ። ከመይ ተዛዚሙ ውድድር? ሊዱ። ማራ ቤላ። ቤላ ዶ ነይሩ? ሙሉእ መዓልቲ ከምኡ ኢልና ኢና ንክንዛረብ ውዒልና ገለ ከማን። እዋ። ልክዕ ከምዚ ሓንቲ ጽብቕቲ ዝተደርሰት ፊልም ምሽ ኣላ? እዋ። ሽዑ ሃፒ ኢንዲንግ ትውድእ ገለ። መብዛሕትኡ ግዜ ኣብዚ ናይ ሆሊውድ ንሪኦ ገለ። በቃ ብጽቡቕ ሰለብሬሽን ገለ ትዕጾ። ልክዕ ከምኡ እያ ኮይና። 3 ወርሒ ዝወሰደት ኣብ መወዳእቱ ኸዓ ኣዝዩ ደስ ዝብለካ፣ ከለርፉል ዝኾነ ኩሉ ነገራት ብጣዕሚ ማዕሪግና ነይርና። ኩሉ እቲ ነገር ገለ ኣዝዩ ጽቡቕ ነይሩ ሓቂ ዘረባ። እታ ናይ መዕጸዊ ስነ ስርዓት ብፍሉይ። እወ፣ እወ። ኣዝያ ድምቕቲ ነይራ። ከም ምሻሎ፣ out of my expectations ከም ተራ፣ ምኽንያቱ ናይ ኣወዳት ከኣ ርኢናያ ስለ ዝነበርና። ብራቮ። እቲ ዝገርመኒ እወ። ኣብዚ ውድድር ከኣ ኩሉ ግዜ ናብኦም እንዲና ንውከስ። እወ። ያይ፣ ካብኡ ከም ናቶም ተደጎምኩልና ኢና ንጽበ። እወ። ልክዕ ሓሊፍኩም ኢኹም ትጸንሑና ከኣ። መቸም ብጣዕሚ ጽቡቕ ነይሩ። Thank you ሊዱ ሓፍተይ። ሊዱ ሓፍተይ፣ እስኪ ኣብዛ ካልኣይቲ ኮንኪ ተዓዊትኪ ኣለኺ። ውድድር ከም ምዃኑ መጠን ኩሉ ግዜ እወ። በቲ ትስዕር በቲ ትስዓር እዩ። ኣብቲ ቀዳመይቲ ትኹን ኣብቲ ካልኣይቲ። ኮታ ብሓፈሻ ግምታትክን ክውንነትን ናይዚ ውጽኢት ከመይ ነይሩ እስኪ ሊዱ? እወ፣ ሓቂ ዘረባ፣ ማለት ሲ፣ እቲ ውድድራት ኣብቲ መጀመርያ ዝነበረ ክሳብ እታ ሰለስቴና ንተርፈላ፣ እወ። ስለ ዘይትፈልጦ እቲ ውድድር፣ ብዝሒ ከዓ ስለ ዘለካ ገለ፣ እወ። መን ኣብዚኣ መን ትእለ ተረፈ? ትኸውን ሲ፣ በይን ንስኻ ተዓዊትካ ትወፅእ ጥራይ ክትሓስብ ኣለካ። ብፍላይ ከዓ እታ ቀዳማይ ምውፃእ ኣድቫንቴጅ ናይ 15 ሰከንድ ስለ ዘለዋ፣ ኣተኩሮና መብዛሕትናስ ከምኡ ነይሩ ክኸውን ተስፋ ገብር። ኣነ እውን ከምኡ እዩ ነይሩ መቸም። ብርግጽ። ሕጂ ወላ እታ ርእይቶ ትህበና ዝነበርካ ገለ ኣራሓወይ፣ በቃ ክሳብታ ሳልሳይ ንበጽሕ፣ እታ ጸወታ ኸኣ ናይ ሰለስቴኽን ሽልማት ክትወሃባ ተባሂላ ተፈልያ ትስራሕ። እወ። ክሳብ ብኡ፣ ከምዚ ክሳብ ልበይ ኣውዲቐ ክሳይ ዝገበርኩሉ ኣይነበረን። ብድሕሪኡ ግን፣ ናይ ናርዶስ ዓወታት ከኣ ምድግጋም ምስ መጻ፣ እወ። ሞር ኣድህቦይ ናብኣ እዩ እወ። ነይሩ ሽዑ። እወ፣ ታርጌት። እወ። ምኽንያቱ ሲ በተን ኣኪባትን ደላስ ኣብ ቁጽሪ እትዎ ድዮም ንዕኡ ከ ገለ ኣብ ኮሚታት ኣብ ኮንፊውዥን ትኣቱ እንዲኻ። ኩሉ እምሮና ኢና ሓቂ ዘረባት ናብቲ ውድድር ኣድሂብና። ወላ ካልእ ዝኾነ ስራሕ እውን ኣይንሰርሕ ኢና ነርና ኣብታ ሰዓት እቲኣ። ተወዳድር፣ እንታይ ከም ትኸውን፣ ከም ሰለስተ ትኸውን፣ ምስ ተረፍኩ፣ ኖ። ደሓር ከ ኣብ ክስቶስ ምን ይሓምቕ፣ ኣብ ክስቶ ከ ኣብዚኣ ከ ደክም ዶ ገለ፣ በቃ ትፈርሐን ጾታታት ከኣ ኣለዋ። ሰን ባይ የምጽወን ኢልካ ሓትጸሊ። ገለ ብዙሕ ነገር ገለ ነይሩ ሓቂ ዘረባ። እወ። ገለ፣ ማራ ቤላ እዩ ነይሩ። ዘይተጸበናዮ ከኣኒ እተን ኖርማል እየን ትብለን ነገራት ከኣ ከዓ ንርእየን ማለት እዩ። እወ። ገለ ብፍላይ ኣብ ቁኖ ገለስ እንድዒ ከምዚ ክስታይ ኮይነ፣ ይጽበ ነይረ። ኣነስ ኣብኣስ ይፍትን እየ ኢለ ስለ ዝሓስብ እንድዩ፣ ናይ ካልእ ዓቕሚ ከኣ ኣይትፈልጦን ኢኻ፣ እወ። ኣይትርእዮን ኢኻ እውን ኣብቲ ውድድር። ገለ ብኣ ክንድኡ ጋፕ ክፈጥር ምኽኣለይ ገለ ገለ ሽዑ ቁሩብ ክስታይ ገይርኒ። እቲ ናይ ምውድዳር መንፈስ ደምፅኦ እዩ። ብጣዕሚ፣ እቲ ኩሉ ግዜስ ናይ ምፅዓር፣ ናይ ገለ መንፈስ ምህላው ኣብ ነብስኻ ደምፅኦ እዩ ገለ እምበር፣ ናርዲ ከዓ ኣዝያ ንፍዕቲ ተወዳዳሪት እያ ነይራ ምሻሎ። ከምዚ ተኣምነላ ከም ሰብሲ በቃ ወላ እንዳ ስራሕና ከለና ብሓንሳብ ገለስ ከም ተድምዕሲ ኣምነላ እየ ኣምነላ እየ እንዳበልኩስ እንዳተቐበልክዎ መፅየ ድሓር እቲ ብቕዓታ ማለት እዩ። ከምዚ ናይ ዕድል ናይ ገለ ጥራይ ትብሎ ዘይኮንካስ ወላ እቲ ዕድል ደይ ህብ ራንደም ዝመፅእ ፀወታ ወላ ኣብኡስ ፅቡቕ ክሳይ ክትገብር ክትጅምር ከላስ ትፅበዮ ነገር ምሻሎ ፅቡቕ ተድምዕ ኣላ ናርድሲ ሰኣ ተስግኣኒ ተወዳዳሪት ትኽእል ኢላ መደምደምታ ሂበ ማለት እዩ። ምክንያቱስ ልምንታይ ብምሕር ብሓደ ምህላው ድኽምታትናን ዓቕምናን ኣበይ ምዃኑስ ፅቡቅ ጌርና ተፃሪና ኢና ኩላና። ሕጂ ኣብ ከምኡ ክሳይ እንዳኾነ ከይዱ and I'm so happy ከዓ ምሻሎ ካብ ዝግምታ ሰብ ወፃኢ መፀን እቲ ሪዛልት ገለ ዕውታት ኢና ኩላና ሓቂ ዘረባ። ብዘይ ቀልዓለም ሓያል ናይ ምውድዳር መንፈስ ዘለክን ብጣዕሚ ንፉዓት። ይግባእ እዩ ከዓ ንዓ በቃ እታ ቀዳማይሲ she deserve ናይ ብሓቂ that's it። ኣንበሳ ልዳ ሓፍተይ ንፍዕቲ ብጣዕሚ ፅቡቅ። ልደይ ካብዚ ውድድር እዚ እንታይ ከሲበ ትብሊ? እዋ ብዙሕ ግዜ እየ ዝዛረብ ኣርሓ ወይ ገለ ምሽ ብዙሕ ግዜ እውን ተናኺፈዮ እየ ገለ ወላ እቲ ህዝቢ እውን በቲ ዘልዕሎም ነገራት ሲ ክርድኦ ጀሚሩ ምሽ ከምዚ ኣብቲ ክስታይ ክሰጥም ጀሚሩ እቲ ስምዒታትና ክርድኦ ከንብቦ ክኢሉ ማለት እዩ። እቲ ዝዓበየ ነገር ከም ሰብ ብስራሕ ንፋለጥ ኣብ ሙቪ ገለ ተራኺብካ ፋሕ ትብል ካልእ ግዜ እውን ዘይክትራኸብ ትኽእል ገለ መብዛሕትኡ ማለት እዩ። ገሌኻ ከዓ ተራኺብና ደይንፈልጥ ከም ተዋሳኣይ ጥራይ ትፈልጣ ሰላም ናይ ኣምላኽ ጥራይ ዘለካ ዝነበርና ኢና። እዚኣ ኣኪባ ስድራ ጌራትና እያ መሰረቱ። ካብኡ ንላዕሊ ተመክሮታት ውልቃዊ ተመክሮ ካብ ነፍሲ ወከፍ ሰብሲ ነናቱ ለሰን ኣለዎ ክብለካስ በዓል ሓዳር በዓልቲ ሓዳር ከመይ ገይራ ኣመሓዲራቶ ትመፅእ ናብኡ ትመፅእ ኣላ ገለ እዚ ወላ ምስቲ ውልቃዊ ህይወትካ ብዙሕ ነገራት ገለ ንዕኡ ትኸዶ እሱ ጥራይ ዘይኮነ ፐርሰናል ባህሪ ንባዕሉ ካብ ናርዶስ ካብ ኤረ ሕጂ እቲ ዝግታ እቲ ዓቕሊ ትመሃር ገለ ገለስ ትውዕ ከም ዘለኻስ ይርዳእካ ኣብ some point ይርብሽ ደለኹ እንታይ ስቕ ዝብላ ዝናወልድ ገለ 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 ይርብሽ እንደሉ ኢኮ ገብርቲ ድምፀይ ነው። ዓቕሊ ትመሃር ካብአን ናይ ምውድዳር መንፈስ ትመሃር በቃ ከምዚ ኣብ ገለስ በይንኻ ጥራይ ትኽእሎ ድመስለካ ነገራት ትሪኦ ካብኡ ብዝበልፅ ከዓ ገለ ነገር ትሪክ ከሪኢኻ ትሪኢ ከዓ ሽዑ ብዙሕ ነገራት ኢኻ ትመሃር ከም ሰብ ገለ ብዙሕ ክትገብሮ ዝግባኣካ ዝጎደለካ ከም ዘሎ ከዓ ብዓብዩ ትመሃር ማለት እዩ። እቲ ዓይነት ውድድራት ገለ ናይ ማይ ዝነበረ ፀገም ገለ ርኢኻ ኢኻ ገለ ገሊኦም ሲ ኣብ ገዛስ ወላ ኣብታ ኮፍ ትብለላስ ካብ ቲቪ ምርኣይ ድያ ወላ ገለ ሕጂ ወላ ምንባብ ገለ ትሕልፎ ኹን ሲ ዝኾነ ኣክቲቪቲስ ካልእ ሲ ንነብስኻ ባዕልኻ ወላ እታ ከምታ ትጥቀሙላ ነበርኩም እታ ስቶፕ ዎች ስቶፕ ዎች እዎ ከምኣ ጌርካ ሲ ወላስ ዝኾነ ምፍታን ሲ ፅቡቕ እዩ። ንነብስኻስ ትሬን ትገብራ ገለ ባዕልኻ ማለት እዩ። ገለስ ከምኡታት ትመሃር ሕጂ ትሪኦ ገለ ፈትሊ ምስቋዕ ገለ ሕጂ ንዝነበረ so easy ኣብ ገዛስ ወላ ብኢደ እዩ ፅቡቕ ዝሰፊ ገለ ግን ንክትሰቑዓ ዝወሰደትልካ ናይ ዓይኒ ናይ ገለስ ነብሱ ዝኸኣለ ክስታይ እዩ። ንዓይንኻስ ፅቡቕ ኢኻ ትምህሮ ብዝሒ ፕራክቲስ ትገብሮ ተለኻ እቲ ግዜ ዝወስደልካ ነበረስ ሽዑ ግዜ ሴቭ ከም ዝገብረልካ ትሪኦ። ሕጂ ወላ እቶም ኣብ ከባቢና ዘለዉ ሲ ብዝግባእ ናይ ዘይምምላኽ ገለ ፀገም ሲ ዋጋ ገለ ከም ዘኽፍሉኻ ትሪኦም ኢኻ ገለ ዓቢ ትምህርቲ እዩ። ፅቡቕ ከዓ እዩ at the end። ብጣዕሚ ፅቡቕ ብጣዕሚ ፅቡቕ ማራ ቤላ። ፈተውተይ ኩልኹም ምሳይ ዝደኸምኩም እንኳዕ ዝረኣየኩም ዓስበዩ ዓስብኹም ዓስበዩ ዓስበዩ ዓስብኹም ዓስበዩ። ሕራይ ሊዱ ሓፍተይ ኣነ መቸም ዘለኪ ናይ ምውድዳር መንፈስ ብዘይ ቀልዓለም ኩሉ ተዓዛባይ ኩሉ ሰብ ዝምስክረሉ ሓቂ እንድዩ። ሓያል ናይ ምውድዳር መንፈስ እዩ ዘለኪ። ኣነ እውን ብዘይ ቀልዓለም እየ ነዚ ዝኣምነሉ፣ ኩላትና ከዓ ንሰማማዕ ኣለና ነዚ ሓቂ እዚ። ኣብ ገለ ገለ ርእይቶታት ከዓ እንታይ ርኢ ኣለኹ ካብቲ ኮመንት ዝፅሕፍዎ ተዓዘብቲ ሊዱ ኮራይት እያ፣ ሊዱ ትሓርቕ እያ ገለ ገለ ይብሉ እሞ እስከ ነዚኣ እንታይ ትብልና ሊዱ ሓፍተይ? ኣነ እኮ ስለ ዝፈልጠኪ ደሓን ፀገም የብሉ። እወ ሕጂ እንታይ እስከ ትዕዘብ ካብዚ ገለ ኣብ ፊልም እንታይ የጋጥም መሲልካ? ዓበይቲ ኣንስቲ ገለ ንኣብነት ንሓደ ገፀ ባህሪ ምሽ ትላበሶ ስዲ ኮይንካ ትሰርሕ ገለ መለ ብዙሕ ነገር ወዲ ሙዘሎ ዘጋጥሞ እታ ወዲ እዛ ዝባን ሕግባ እንዳዘርሐ ከሎ ዝነበረት ሰብ ኣብ መገዲ ረኺቡ እዩ ዝልፎ ብዚኣ ደሎ ረሳሕ ስዲ ገለ እንዳበሎ ከይድ ነይሩ ሰብ ገለ which is ነቲ ዝተዋህቦ ገፀ ባህርስ ብዚ ልክዕሲ መሲልዎ ከም ዘሎ እዩ ዘርኢ። Which is ንፉዕ ተዋሳኢ ኢኻ እዩ ድብለካ ደሎ በቲ ሓደ ቋንቋ ማለት እዩ። ኣብዚ ከዓ እንታይ እዩ ሰባት ክሳብ ዝኾንና እቲ ኢሞሽን ዝበሃል ምሳና ዝተፈጥረ ነገር እዩ። ልክዕ ስምዒታት። ኤግዛክትሊ። ሕጂ መቐረት ዝገበሮ ከዓ እቲ ኢሞሽናል ምዃን ናተይ እዩ ማለት እዩ። ክኸውን ዝኽእል እብል ኣነ። ዋት ኢፍ ጽባቐ እዩ፣ ስቕታ ናታተን ጽባቐ እዩ፣ ናይታ ሓንቲ ካልእ ነገር ባህሊ ገለ ነናትና ጽባቐ ኣለና። እቲ ከምኡ ኢሞሽናል ምዃን ከዓኒ ቢውቲ ክፈጥረሉ ፓርት ኦፍ እቲ ክስታይ እዩ። ከምዚ ዳይቨርሲቲ ምህላው ኣብ መንጎና ሲ ዝያዳ ከጉልሖ ክኢሉ ነቲ መደብ ይብል። ምክንያቱ ብነብሰይ ከዓ ከምዚ ክገብር ኣለኒ በሃሊት እየ ከም ባህሪ ሊድያ። ሕጂ ክገብራስ እኽእል እየ ኢለ ንዝኣመንኩላ ጌጋ ምስ ዘርእሲ ግድን ኢኻ ከዓ እምበር ክትሓርቕ። ኢሞሽናል ስለ ዘየምፃኽዎ ኢልካ ኢኻ ትሓርቕ ዘለኻ። ሕጂ ነዚኣ ኢና ክንሕዛ ክበቕዖ ዝግባእ ኣንስታ ኮይነ ጎዲለ ኢለስ ምስ ነብሰይ ዝኳራረ ዘለኹ ግድን ከምሻሎ ውላድካ ሕማቕ ሰሪሑ ኢልካ ትጎንሖስ ከምኡ ምስ ነብስኻ ከዓ ምስቲ ናትካ ኢሞሽንስ ክሳይ ትኸውን። ሕጂ ግድን እዩ ክህሉ እዚ ኩዕሶ ተፃወተስ ንሪኦም ኢና ገለ ነው። ክርስቲያኖ ከይበኸየ ውዒሉ ይፈልጥ። ዳኛ ስሕቡ ብቀይሕ ካርድ ወፁ፣ እዚ እኮ ካብቲ ኢሞሽን ዝብገስ እዩ። ገለ ዓበይቲ ዋላ ብዙሕ ነገራት ገለ የጋጥም ገለ። ሕጂ እዚ ሲ እሱ ኸ ጽባቐ እዩ ኣብቲ ኩዕሶ ከዓ ትሪኦ ከለኻ ገለስ በኺዩ እንድዩ ገለ ሪኢኹሞ ዶ ገለ ኢልካስ ወላ ንዓኻ ብኢሞሽን ከም ትኣቱ ገብረካ። ብዙሕ ሰብ ከዓ በቲ ዝገብሮ ዝነበርኩ እውን ኢሞሽናል ክኸውን በቃ ክፈትዎ ኣብ ከምዚ ስማራ በቃ እቲ ዝገበርክዮስ መይስና ከምዚ ኮይና ክብለካስ ትሪኦ ማለት እዩ። ናይ ብልበይ እንድየ ዝሰርሕ ነይረ። እቲ ናይ ብልቡ ዝርዳእኒ ሰብ ከዓ ረኺበ። ብብዝሒ ህዝቢ ኤርትራ ብምሉእ ኣብ ውሽጥን ወፃእን ዘሎ በዚ ኣጋጣሚ ብዙሕ ግዜ እየ ዘመስግኖም። ኩሉ ግዜ ኣይርስዖምን እየ ገለ። በቃ ሕጅስ ሰብ ከምዚ ባህርያት እዩ። ባህርያት ናይ ወዲ ሰብ እንድዩ። በቃ ኢሞሽናል እየ ከዓ ኣነ። ከምታ ዝደለኽዋ ክትከውን ሲ በቃ ንሽዑ ከዓ እምበር ዘይምዃና እያ እታ እወ፣ ትሓርቀኪ። ከምዚ ውልቂ ምስ ሰባት ዘባእሰኒ ገለ ነገር ኣይኮነን። እዚ እሞ ባዕለይ ድምስክሮ 24 ሰዓት ድሕሪ እቲ ውድድር ምሳኽን ስለ ዘለኹ። ኤግዛክትሊ ገለ። ብጣዕሚ ጽቡቕ። ከምዚ እዩ እቲ ኬዝ ማለት እዩ። ብፍላይ ከዓ እታ ናይ ማይ እንድያ ኣብ ኮንፊውዥን ፈጢራ ንሰብ ገለ ዋዕ ትኹርንዩ እንዲኹም እንዳኾንኩሞ ገለ ብል ሓንሳብ ሰብ ብኣ ተቐቢልዋስ ወላ እውን ከመሓይሽ ኣይከኣለን ገሊኡ ሰብ ከዓ ገለ ትሪኦ ገለ ኣታ ዝኩሉ ዝሃለልኮን ዝነጠርኮን ከዝኸሮ ክመስል ነይረ ኩራ እምበኣር ከም ኣላ ገለ እየ ድሎ። ኤኒዌይስ እወ በቃ ምስ ውድድር ዝመፅእ ስምዒታት ተዘይኮይኑ ሲ ከምዛ ትሪኣ እዛ ህይወትና። ጽቡቕ ጽቡቕ፣ ብጣዕሚ ጽቡቕ ሊዳ ሓፍተይ፣ ቴንክ ዩ ማራ ጽቡቕ መብርሂ። እቲ ናይ ሓያል ናይ ምውድዳር መንፈስ ዘምጽኦ ዘይተዓወትኩ ኢልካ ትኹርዮ ደኣ እምበር ሊዶ ብባህሪ ኮራይት እውን ኣይኮንክን ሊዳ ሓፍተይ። ኣብ ብዙሕ ስራሕ ስለ ንፋለጥ ብሓንሳብ ስለ ዘለና ጽቡቕ ክንቅጽል ኢና ሊዳ ሓፍተይ። ኣብ ዝቕጽል እንታይ ክግበር ኣለዎ ትብል እስኪ? ኣብቲ ናይ ህድሞና ሾው ካብዚ ናትክን ተዓዚብክ ኣለኺ ሊዱ ሓፍተይ። ሕጂ እንታይ ከምዝን ከምዝን ተትግበርስ ምጸበቐ ትብልዮ? ናትክ ርእይቶ። እዝን እዝን ስባ ከቢዱ ነይሩ፣ ከምዝን ከምዝን ክቕየር ነይርዎ፣ እዝስ ንዓና ኣይበቅዕን ነይሩ፣ እዚ ክእለ ነይርዎ ትብልዮ መእረምታ ክኸውን ስለ ዝግብኦ ነዘን ብድሕሬኽን ዝመጻ ብድሕሬኽን ዝመጹ ተወዳደርቲ ምሽ ሓደ ልሙጽ ነገር ተቐሪቡ ክጸንሕ ካብ ቀዳማይ ካልኣይ ካብ ካልኣይ ሳልሳይ ዝሓሸ እዩ ክኸውን ዘለዎ። እስከ ናትክ ውልቃዊ ርእይቶ ድላይክ ሊዱ ሓፍተይ ንዓኺ ዝተሰማዓኪ። ሓፈሻዊ ሕጂ ኣዝዩ ሚዛናዊ ጽቡቕ እዩ ነይሩ። ሽዑስ ኣበይ ከም ነድምዕ ከም ንኽእል ንፈልጠሉ ድገበረና እዩ። መወዳድርትኻስ መን እዮም ንኽትፈልጥ ዝገብር እዩ ነይሩ እቲ ውድድር። ምክንያቱ ኣብቲ ኣስኻ ተድምዕ ኣብቲ ሓንቲ ሓደ ተድምዕ እቲ ሓደ ሽዑ ኣዝዩ ሚዛናዊ እዩ ነይሩ ንኹሉ ነገር ማለት እዩ። ንገለ ብቁመት ንገለ ንግጅፊ ንገለ ንኹሉ ኣብ ግምት ዘእተወ እዩ ነይሩ። ብጣዕሚ እዩ ጽቡቕ ሓቂ ዘረባ። ገለ ገለ ነገር ግን እንታይ እዩ ከምዚ ሕጂ ቴክኒካል ጸገማት ከጋጥም ይኽእል እዩ። ኔቨር ኖው እንታይ ይጋጥም። በቃ ወላ ሳይክል ናይ ልብኻ ከተብል ጸኒሕካ ሃንደበት ናይ ምስትንፋስ ምዕጻው ከተጋጥመካ ትኽእል ገለ ብዙሕ ነገር ኣሎ እንድዩ። ኣብ ከምዚ ሲ ከምዚ ፈርስት ኤድ ምሳኻ ሒዝካ ቀጻሊ ምምልላስ እቲ ዝዓበየ ነገር ይብል ኣነ ማለት እዩ። ልዕሊ ኩሉ ከምታ ናይ ማይ ዘጋጥመትና ማለት እዩ። ብድሕሪኡ ወላ ይረአ እዩ። ኢቭን ኣብ ጉዕ መብላዕ ዝነበረ ገለ ወላ እሱ ከማን ገለስ ናይ ውድድር መንፈስ ሃሊና እምበር ገለ ከም ሊድያ ሕጂ ክሪኦ ኣዝዩ ከቢድ እዩ። ንዕኡ ድኸውን ከዓ ነቲ ጉዕ በሊዕካስ እንታይ እዩ ከዝሕለካ ዝኽእል ነገር ከዓ ተጸኒዑ ንዕኡ ድኸውን ከዓ ገለ ነገር ክህሉ ይኽእል ስለዎ ገለ ኣብ ከምዚታት ወላ ናይ ህዝቢ ርእይቶ እውን ነይሩ እዩ። ኣብኡ ገለ ኣብቲ ኮመንት ገለ ጸባ ወይ ውዑይ ነገር ክትብወን ነይርኩም ካብ ክንዲ ማይ ገለ ዝብል ነይሩ። ሕጂ ነዚታት ኣተኩሮ እንዳገበርካ ይፍተን እሞ ሌተር ኦን ከዓ እታ ተድልያ ንዓኣ ከዓ ምስ ኣቕርብ እንዳገበርካስ ክኸይድ ጽቡቕ እዩ። ጽቡቕ ሓሳብ። እወ ምሻሎ ድሓር ዋጋ ምስ ኣኽፈለካ ዝመጽእ ጸገማት ገለስ ኣቐዲምና ክንዳለወሉ ጽቡቕ እዩ። እወ ብጥዕናስ እወ። ኣነ እውን ምስዚ ናትኪ ነጥቢ ብጣዕሚ ጽቡቕ፣ ምስዚ ናትኪ ነጥቢ ይሰማማዕ እየ። ምስ ኣካየድቲ ናይዚ ውድድር እውን ነዚ ዘሎ ቃለ መሕተት ክከታተልዎ ስለ ዝኾኑ ብዝግባእ ሪኦም፣ ኣነ እውን ኣብቲ ውድድር ብኣካል ስለ ዘለኹ ነዚ ብድሕሪ ሕጂ ዘሎ ውድድር ክእረም ኣለዎ። ምኽንያቱ እዛ ናይ ፈርስት ኤድ ዝብልክያ ብፍላይ ኩሉ ግዜ ንትንክፋ ኢና። ኣነ እውን ከም ነጥቢ እየ ልዕላይ ኣብቲ ሓሳብ ናይቲ ስራሕ። ቀዳማይ ረድኤት ሰብ ንጎቦ ድዩ ንበረኻ ሕዝካዮ እንዳኸድካ ክልሕጸጽ ስለ ዝኽእል እቲ ቀዳማይ ረድኤት ክግበር ክኽእል ኣለዎ ኢልና ኢና ንሓስብ ኩሉ ግዜ። ኣብ ናይ ባጽዕ ዝነበረ ንባዕሉ ከምኡ ምንቅስቓሳት ኣብ ዝገበርናሉ ከምኡ ከም ስርዓት ነርስ እያ ተቐሪባ። ምኽንያቱ ዝኾነ ነገር ከየጋጥመን ተባሂሉ እቲ ሓሳብ ምስ መጸት ከምኡ ተመያየጥና። ክሳብ ናትክን ሴፍቲ ትሕሉ ሰብ ነይራትና እያ። ብጣዕሚ ጽቡቕ። ዝኾነ ሃናጺ ርእይቶ ሊዱ ሓፍተይ። ኣብኣ ከለኹ እስከ ኣልግብ ኣቢለ ንዓኽን እታ ከባድ ውድድር ነይራ፣ እዚኣስ ንዓና ኣይትግብኣናን ነይራ ትብልያ ወይ ምሽ ንደቂ ኣንስትዮ እንድሕር መፅአንሲ ከምዚ ፍልይ ዝበለ ከቢድ ውድድር ከምዚ ክግበረለን የብሉን ትብልዮ ካብዘን ናትና ውድድር እንታይ ኣላ እስከ ሊዱ ሓፍተይ ዝሃሰየትክን ዓይነት ውድድር? ሓቂ ዘረባ ሕጂ እንታይ እዩ፣ ንብዙሓት ብሕጂ ዝመፃ ደቂ ኣንስትዮ ብፍላይ ወላ እውን ደቂ ተባዕትዮ መለበሚ ኣይግበርካን መለበሚ ኣይኽላእኻ ኮይና ኢና ኣለና ገለ። ሕጂ እቲ ፅቡቕ ነገሩ ኣብዚ ውድድር ንዝነበሩ ነገራት ኩሎም ብሓፈሻ ክሪኦ ከለዉ ከቢድ ቀሊል ዝበሃል ነገር የለን። ወለድና ሲ ብምሉአን ዘን ተጋደልቲ ኣዴታትና ክትሪአን ከለኻስ ኣበይ ኣበይ ነቢረን እየን መፅአን ገለ ኩሉ እቲ ዘሕለፍኦ ምረትን ገለን ገለን ሲ ማዕረ እቲ ወዲ ኣብኣ ተጋዲለን መፅአን ንመሰለን ኢለን ዝገበርኦ ዋጋ ክሳብ ዝኾነ ምሽ ኣብዚኣ ከዓ ኣይክእሎን እየ ወይ ንጓል ክኸውን የብሉን ትብሎ ውድድር የለን። እንታይ ደኣ ናትካ ድኽመታት እዩ ክንፅዕርት ኣለና። ብዛዕባ ማይ ኣነ ምሕንባስ ሲ ክፈልጥ ክኽእል ኣለኒ። ወረግ ተዋሳኢት እንዴ ናይ ምሕንባስ ፊልም እንተልና ፅባሕ ንጎ እንታይ ክገብር እየ ማለት እዩ። ሰው እዚኣ ጌጋ ኣለትኒ ኢለያ ማለት እዩ ንነብሰይ። ኦልሬዲ ኣብኡ ከዓ ትምህርቲ ጀሚረስ ይመሃር እየ ዘለኹ። ፅቡቕ፣ ብጣዕሚ ፅቡቕ። ሕጂ እተን ጎደሎታትካ ሲ ዳሸፈንካ ኣበይ ዝያዳ ሞር ክሳይ ክትገብር ኣለካ ብኡ ጥራይ ክድረትስ የብሉን ገለ ተዋሳእቲ ክሳብ ዝኾንካስ ኩሉ ካራክተር ኣብዛ ዓለም ዘሎስ ክትኮኖ ኢኻ ዋን ደይ ንኩሉ ሕጂ ድሉ ኮይንካ ምፅናሕ ግን እቲ ዕድላትካ ዝያዳ ይምቅር። ምክንያቱ ካብ ኣይትኽእላን እያ ተባሂላ ንካልእ ትኸውን እታ ዕድልሲ ናባኻ ትኸውን ኣላ ማለት እዩ እታ ኣድቫንቴጅ። እዚ ሲ ብኣይነ ምንስ ናይ ዝኾነ ነገር ሲ ኣይክእሎን ኢልናስ ኣርባዕተ ነጥቢ ክንገድፍ የብልናን። ንክትክእሎ ክትፅዕር ከም ዘለና ጥራይ ንነብስና ኣሚንና ትስ ኢልካስ ግቡእኻ ምሻ ኣሎ ሳይክል ምዝዋር ግቡእኺ እዩ፣ ሞቶ ምዝዋር እውን ግቡእኺ እዩ፣ መኪና ምዝዋር ግቡእኺ እዩ፣ ኩሉ ነገር እዚ ብግምት እቲኻ እቲ ካልእ ኣክቲቪታት ኩሉ ኩሉ እቲ ወዲ ክገብራ ዝኽእል ዋይ ኖት ዘይትገብርያ ንስኺ ከምኡ ኢልካስ ድሉው ኮይንካ ምፅናሕ ፅቡቕ እዩ። ፅቡቕ። መጫወቲ ክኸውነካ ከዓ ሽዑ እብል ኣነ ማለት እዩ። በላ ፅቡቕ ቀፃሊ እዩ ዘሎ ዕላልና ሊዱ ሓፍተይ። ንኣዳለውቲ ናይዚ ውድድር ብሓፈሻ ነቲ ናይ ሓይሊ ሓሳብ ነቲ ካልእ ካልእ ብተወሳኺ ድማ ኣብ ጉዳይ ዳንነት ከ እንታይ ትብል እስከ ብሓፈሻ? መጀመርያ ኣብ ክልተ ክፋላት ንኽፈለን እስኪ። እዋ መቸም ካብ ኣፈይ ክሳብ እዛ ደቂቕሲ ኣይውረድኮምን። ህድሞና ነባሪት ቻነል ምስ ኣልጌና ኣሪ ሓወይ ከዓ ብዓቢኡ እዞም ሰኣልቲ ኣሕዋተይ ከዓ ኩሎም ገለ ውሁድ ስራሕ እንድዩ እቲ ዓወት ዘምፀአ። እቲ ውህደት እዩ እቲ ቀዳማይ ነገር፣ እቲ ፍቕሪ መንጎኻ ዘሎ እቲ ናይ ስራሕ ዴዲኬሽን እዩ እቲ ዓወት ቀዳማይ። ካልኣይ ከዓ ኣግዳዕኻና ኩምን ከዓ ምስለኒ ከነዋልድ ከዓ ከምቲ ድሌትኩም ኮይና ፀኒሕና ኣጋጣሚ በጋጣሚ መፂናስ ምሻሎ ብኻ ዘይነበረት ትብላ ሰብ ዘይብላ ምውዳእ እዛ ሾው ሲ ብጣዕሚ እየ ሕጉስቲ ክሪኦ ከለኹስ ቧ ዘይትፋለጥ ከለኻ ሳክት ከዓ ልመሳሰል ሕጂ ከምኡ ዘይፅበያ እቲኣ ካብ ምር ዘይፅበያ ከለ ትበሃል በቃ ነናተን ሓይሊ ነናተን ፅባቐ ሒዘን መፃ ገለ መለ ገለ። ኤኒወይስ እንድዒ በቃ ከምዚ ሓሲብኩም ነርኩም ዲኹም ክንድኡ ከፀብቑ ክእላ እየን እዘን ሰባት እዚአን ኢልኩም መጀመርያ? ብጣዕሚ ዘሐጉስ እዩ። እቲ ናትክን ሓይልን ሞራልን ናይ ውድድር መንፈስን እዩ ነቲ ውድድር ኣዝዩ ኮሊዕዎ። እምበር ብጣዕሚ ፅቡቕ ነገር በቃ ኩሉ እዩ ፅቡቕ። እንታይ ሞ መግለፂ የብለይን። ሰብካ ሓይሉ ይሕይለካ እዩ። እዚ ናትክን ሓይሊ ከዓ ንዓና ሞር ሓይሊ ወሲኽልና እዩ። ምክንያቱ ናይ ምውድዳር መንፈስ ክትሪኦ ከለካ እቲ ዓቕሚ እቲ ብቕዓት ቧዕ ትብል ምሽ ካብቲ ዝሓሰብካዮ ንላዕሊስ ከመይ ከተፀብቆ ኢኻ ትሓስብ ስኻ ሞር ኤነርጂ ይህልወካ። ሓንቲ ካብ መጠን ላዕሊ ተሰሚዕዋ እንዳበኸየት ትወፅእ ከላ ቧዕ ማዕረ እያ ስምዓካ። ስለዚ እታ ትመፅእ ውድድር ከመይ ከነፀብቕ ኣለና ኢልና ከዓ ንሕና ንሓስብ። ናይ ብሓቂ ናይ ብሓቂ ኣዝዩ እንድዒ እንታይ ሞ ክብለካ እየ ብሉፅ ስራሕ እዩ ተሰሪሑ። በቃ ኣብታ መዕፀዊ እውን ኢለያ ነይረ እንዴ I don't think እንድዒ ክሳብ ክንድዛ ናትና መቐረት ዘለዋ ክትስራሕ ትኽእል ሾው ዘላ ኮይኑስ ኣይስምዓኒ። ክትከብደና እያ። እስከ ክንሪኦ እስከ። ከምዚ ተርኒንግ ፖይንት እንዲና ኮይና ኣብዛ ስራሕ ገለ ሓቂ ዘረባ ዓወት እዩ ንህድሞና ነባሪት። በቃ ገለ ዓይነት ዓወት እያ እዛ ስራሕ እዚኣ ምስራሕ ኣብዛ ቻነል እዚኣ ሲ ብጣዕሚ ዓቢ ነገር እዩ። ዓቢ ዓወት እዩ ንዓኹም እየ ክብል ዝደሊ። ትኽክል። Thank you ሊዳ ሓፍተይ። እቲ ድኻም፣ እቲ ጻዕሪ፣ ነዊሕ ሰዓታት ስእሊ፣ 13 ሰዓት ኣብ ስእሊ ዋግኡ እኳ እዩ፣ ዋግኡ እኳ እዩ። እቲ ጽባቐስ እሱ እዩ። ከምኡ እንተዘይትገብር ምጸበቐ ዶ ኢልካ ትሓስብ እንዲኻ? ኣይመጽእን እዩ። ናይ ብሓቂ ውሁድ ስምረት፣ ጽቡቕ ሓሳብ፣ በቃ ጽቡቕ መዕረፊ ከዓ ተገይሩሉ መወዳእትኡ ገለ እቲ ዝበለጸ። ልዕሊ ኩሉ ኣነስ እንታይ ዝብል ከማን ላስት ታይም ተኣኪብና እንዳዕለልና ከምኡ ብል ነይረሲ ከምዚ ኣብ መብዛሕትአን ናይ ንግስነታት ክስታይ ዝገብራ ሃገራት ሲ ሓደ ልኡል ወይ ልእልቲ ወራሲ ዓራት ገለ ክትከውን ከላስ ትሬን ትገብር እያ። ወተሃደራዊ ይኹን ኣብቲ ማሕበራዊ ቁጠባዊ ኣብ ኩሉ ነገር ሲ ትሬን ጌራ በቂዓ ተመሪቃ እያ ነቲ ናይ ልኡል ወይ ልእልቲ ዝብል ሽመት ትወሃብ። ከምዚ ናይ በዓል ዊልያም ናይ ንግስቲ ኤልሳቤጥ ወዳ ክወስድ ከሎ፣ ኢቭን ባዕላ ንግስቲ ኤልሳቤጥ ገለ፣ ወላ ኣብዚ ናይ ኣዕራብ ናይ ንግስነት ዝኸዳ ገለ ሃገራት ተማሂሮም እዮም ኣብ ውድድር ኣትዮም ተወዳዲሮም በቂዖም እዮም ዝሽለሙ። ምሽ ከካብ ገዛና መፂና ተወዳዲርና ኢና በቂዕክን ንበሃል ዘለና። Which is ኤርትራውስ እንታይ ዓይነት ሕብረተሰብ እዩ እዩ ዝገርመካ ተመሊሱ ክትሪኦ ከለኻ። ሰቦ እንዶ ኣበይ ናይ መዐለሚ ተዓሊመን እየን እሞ ነዚ ኩሉ ውድድር እናበቕዕኦ ክመፃ ቀሊል ኣይኮነን። ገለ ክትሪኦ ከለኻ ወለዲ ክምስገኑ ዝግብኦም እዩ። ከምዚ ዓይነት ወለዲ ኮይና ንሕና ከዓ ደቅና ከምኡ ብኩሉ ብቑዓት ዝኾኑ ክነፍሪ ከም ዘለና ከዓ ሓላፍነት ዝህብ እዩ። እዚ ክትሪኦ ከለኻ ንብዙሓት ከዓ ምሂርና ክንከውን ከዓ ተስፋ ይገብር። እቲ ዝዓበየ ከዓ ካብ መን ተፈጢርካ እሞ ካብቲ ህዝቢ ተፈጢርካ ነቲ ህዝቢ ኢኻ ተቕርቦ፣ ብህዝቢ ከዓ ትኸብር መወዳእትኡ። ኩሉ ነገር ሲ እንድዒ። ብጣዕሚ ፅቡቅ። Thank you ሊዳ ሓፍተይ። እስከ ምስ ዳንነት ከ ካልኣይቲ ካታጎሪ ዝሓዝናዮ። እወ። ንዳንነት ዝምልከት። Actually ፌር እዩ ነይሩ። በቃ እቲ ዝነበረ እዩ። ኣምላኽ መስገን ክሳብታ መወዳእታ ዝነበርናዮስ ይርዳእካ እዩ። ኣበይ ለቨል ኣለኻ ነብስኻስ እንዳፈለጥካ ኢኻ ትኸይድ። በታ ለቨል እንዳዓቀንናያ ምናልባት ናይ ቁኖን ናይ ደርሆን ኢና ዘይፈለጥናየን ነርና፣ እተን ምስ ህዝቢ ዝረኣናየን ማለት እዩ እየን ነይረን። ሪዝናብል ዝኾነ ምኽንያት እውን ኣቕሪበን ኣለና። ፅቡቕ በቃ። Thank you ሊዳ። ዝዓበየ ነገር ካብ ጌጋኻ ምምሃር እዩ። ብጣዕሚ ፅቡቅ። ዝተምሃርናዮ ነገር ማለት እዩ። That's great. I'm really happy ከዓ ሓቂ ዘረባ። Thank you ሊዳ ሓፍተይ። እስከ ሊደይ ናብታ ፀወታ መለስ ከብለኪ እየ። ብፍሉይ ትዝክርያ ኣብቲ ውድድር ዝኸበደትክን ዘቐለለትክን? እዋይ፣ ዝቐለለት ብሽክለታ ነይራ። ዋ ኣዘከርክንንካ ሓፍኮፍ ክሮኖሜተር እኮ ኢኸ ጌርክያ። እዋ ግመ ይግድሰክ ገለ ይግድሰክ ሳንቲ ሊዱ። ኣሪ ኣብ መንጎሲ ናይ ፀወታ ምዃኑ ከይተርፎ ትሽርሸር እንዲኻ። ምሽ ንሕና ስቶም ፕሮፌሽናል ከማን ይሽርሸሩ እዮም። ግን እንታይ እዩ ሊደይ ኮፍ በሊ እስኻ ከዓ ንሴፍቲ ኢልካ ከይትወድቂ ቦላታ እንዳኣተኺ እኮ እየ ሊዳ ሓፍተይ። ኮፍ ክብል ኣለኒ ማለት እዩ። ገለ ኢለ ከዓ ፈሪሐ እስኳቶ እንዲ ክገብር ነይረ እንታይ ክገብሮ ተመቃቂለ እንዲ ደሓን ሰላም ጌረ ከይደ ቁሩብ ኣብቲኣ ከይደ ስለ ዘለኹስ ኣኽለ ድዩ ደሓን ተመስገን ምባል ከዓ ፅቡቅ እዩ ገለ ኢለ ኮፍ ኢለ እምበር ብስካቱ ክወፅእ ኣነ ኣይሓስበን። ከይትወድቅኒ ምክንያቱ ኦልሬዲ ርእየኪ ስለ ዝኾንኩ እታ ርሕቀት ከርክባ ከም ዘይክእላ ስለ ዝፈለጥኩ ካብ መጠን ላዕሊ ሓፍ ኮፍ ትብል ነርካ። ሕጂ ብድሕሪት ኮይነ ስለ ዝሪኦ ነበርኩ ሚዛን ናይ ብሽክለታ ክትወድቅና ትኽእል ኢኺ ሊዳ ሓፍተይ። ሕጂ ሴፍቲ እንኩላ ኢኻ ኣብ ግምት I know, I know, I know. ውድድር ምዃኑ ከይተርፎ እንድዩ እሳ ዝቐለለት። ካብቲ መጥወይ በለዛ እኮ መመለስና ክፈቲ ትኸድዮ ዝነበርክ ደኣ። ብጣዕሚ ፅቡቅ። እሳ ከምኡ ነይራ። ዝኸበረት ከዓ እታ ናይ ማያ። እታ ናይ ማያ። ምክንያቱ እንታይ ከዓ ኮይኑ ላይክ በቃ ኣብ ዘይትፈልጦን ርኢኻ ካልእ እኮ ወላ ተንኪፍካዮ ትፈልጥ ወይ ከዓ ክትግምቶ ትኽእል ወላ ኣይትፍለጦ ከዓ ፈቲንካስ ክትዕወተሉ ትኽእል ከይትዕወተሉስ ደሓን ዝኾነ ክስታይ እዩ ገምጋሚ። እዚ ግን ክትጥሕል ዲኻ ብሂወት ክትህሉ ዲኻ ኣዝዩ ዘስግኣካ ነገር እዩ። ብቕዓት እንተዘይብልካ ወይ ቁመትካ እንተዘይሓጊዝካ ማለት እዩ ይገነዳ እዩ በቃ ናይ ምሻሎ ኣስጋኢ ዝኾነ ክስታይ እዩ። ከም ሓንቢሱ ዘይክእል ሰብ ኣብ ባሕሪ ግደፎ እሞ ከምኣ ማለት እያ ገለ ፈቲነ ግን ልዕሊ ኩሉ ሽዑ ዝገበርኩምለይ ወላ ኣብታ ናይ ክሳይ ተዘራሪብና እንዲና ኣሮን ሓወይ ሽዓ ዝሃብኩምኒ ኤነርጂ ኣብዛ ደረጃ ክበፅሕ ጌርኩምኒ። ብራቮ ሊዳ ሓፍተይ። ወልክ ኣነ ከዓ እሳ እየ ከምፅኣ። በቃ ሽዓ ኣሲ ወዲኤ እየ ነይረ ርኢኻኒ ኢኻ ጊቭ ኣፕ እየ ገይረ። 35 ደቂቕ ሊዳ ሓፍተይ። ሚራክል እዩ ሚራክል። ብዘይቀልዓለም። ከምዚ ሪኤ ኣይፈልጥን እየ በቃ ወላ ገዛ ከይደስ ዋ እዚኦም መሊኦም ኢለዮም እምበር ደይነጥበይ ከመይ ኢለ ክንድኡ ገይረ ጥራይ ኢለ ምስ ነፍሰይ ክባኣስ ጀሚረ። ካበይ ኣምፅዮ? ልክዕ። በቃ እዚ ናይ ፈጣሪ እዩ እምበር ናተይስ ወራ ሓንቲ ክስታይስ ኣይነበረን። ኣነ ኸዓ ተሐጉሰኒ ነጥቢ ነገር እንድሕር ኣላ እሳ እያ ሊዱ ሓፍተይ። ሊዱና ከም መሳርሕተይ መጠን ኣብ ዝተፈላለየ እዋን ብሓንሳእ እንዲና። እወ። በቃ ወዲኤ ኣቋሪፀ እየ ኢልክኒ ኢኺ ወፂኺ ሊዱ ሓፍተይ። 35 ደቂቕ የዕሪፍና መሊስና ብሞራል ከዓ ብዘይቀል ዓለም ከዓ ዳርጋ ከም ንእሽተ ሓፍተይ ዶ ኣቃባጢረልኪ ክብለኪ። ዋ። ሊዱ ሓፍተይ በጃኺ፣ በዝን በዝን ሊዱ ሓፍተይ መፂኹም። በጃኺ፣ ከምዚ ባ ካብዚ በጃኺ፣ ካብዚ ቀላል። ፀወታ ክትወፂ ኣጆኺ ኖርማል ሞራል ክበሪ ገለ መለ ናርዲ ከዓ መፅያ ሽዑ። እዋ። ሽዑ ተናዊፀ እየ ነይረ ምፅእ ኢላ እንታይ መሲልኪ ሊዱ ቁሩብ ኣቢልኪ ትንፋስ ክትስሕቢ ምሽ እቲ ውድብሊ ርግእ በሊ። ካልኣይ ብዛዕባ እቲ ውድድር ኣይትሕሰቢ ገለ በለ ኢላ መዓት ክግበሩ ዘለዎም ቴክኒክስ ምስ ነገረትኒ እሰን ፈቲነ እየ። እሰን ከዓ ነጥቢ ኮይነን። ኣብ ውሽጢ ማይ ከለኺ ትሰምዒ እንዶ ነይርኪ? ኣጆኺ ሊዱ ሓፍተይ፣ ትቐርቢ ኣለኺ፣ ቀሪብኪ ኢኺ፣ ኩላ፣ ከይድኪ ኢኺ፣ ኩላ ዘረባ ከምዚ ኢኺ። ሰምዓ ነይረ። ሞራል ኢኻ ዝኾነኒ ነይሩ ሓቂ ዘረባ። ድንበሳ ኢኻ። ቧዕ! ኣረ ሽኮር። ከመይ ገይሩ ክወሓጠልና ንስኺ ደይብሉ? ኣብ ሳልሰይቲ ውድድር ክትፍለይና ኣይከውን'ዩ፣ ፍጹም። ብጣዕሚ ጽቡቕ። ትፈርሕያ ዝነበርኪ ተወዳዳሪት ሊዱ ሓፍተይ? ኤረ ሉል። ዋይ፣ ሸኽስያ። ከምቲ ልሙድ ትብለኒ። ወይ ከዛ ልሙድ። ኤረ ኣንበሳ። ኣንታ እዛ ልሙድ እንታይ እያ? ብጣዕሚ። ካልኣይ ጽቡቕ ነገር ኸ እንታይ እዩ? ህድእቲ እያ። እዎ። ህድእ ኢላ ስረ ትኸይድ። እዛ ጓል ኣፍልጥ ብቕዓት ኢኹም ዝገብራ ዘሎ እምበር፣ ክንድዚ ኮንፊደንስ ዘሎ እዩ ጥራይ ትብል። ስቕ ኢለ ዝሕልዋ ግን ብጣዕሚ፣ ነይረ። ብጣዕሚ፣ ብጣዕሚ። ይገርመካ እዩ። ምስጢር ዓወትኪ እንታይ እዩ ሓፍተይ? ዳርጋ ኣብቲኣ እውን ተናኺፍክያ እንዲኺ፣ ከምቲ እቲ ብቑዕ ወላዲ ንኹላትና መልሚሉ ዘምጻና ኢልክያ እንዲኺ። እስከ ምስኣ ሓንቲ ጽፍፍቲ ክንባ ምስጢር ዓወትኪ ግድን። እዋይ፣ ኣሬ፣ ተዓዊተ እየ ምሽ? ዋ፣ ተዓዊትክዎ፣ ሊዱ ሓፍተይ። ዋ፣ እዚ ናይ ምውድዳር መንፈስ ናትኪ መወዳእታ ዘይብሉ። ያ፣ ብጣዕሚ፣ ኮርስ። ተርታ ስለ ዝኾነ ኢኻ ቀዳማይ ካልኣይ ትስራዕ እምበር። ያ፣ ያ። በቃ፣ ማዘረይሲ፣ እንታይ እሞ እብለካ እየ። ምናልባት ኢንተርቪው ከዓ ጌርኩምላ ስለ ዝነበርኩም ርኢኻያ ኢኻ ገለ። She is very strong woman ገለ። ብጣዕሚ፣ ሕጂ፣ ብጣዕሚ። እወ፣ በቃ፣ ካብ መን ተወሊድካ ገለ ከዓ ኣለዎ፣ በቃ፣ ምሻሎ፣ ንዐን እንዳረኣኻ ዓቢኻስ ካልእ ትፈልጦ ሰብ የብልካን። መን ኣብ ገዛስ ኩሉ ነገር ትገብሮ፣ ብስራሕ ከዓ ኩሉ ነገር ትገብሮ። መጺኻ ተንብብ፣ በዚ ከዓ መጽሓፍ ኣንብብ፣ ሕለፍ፣ ተምሃር፣ ገለ ቀዳምነታትካ ፍለጥ ኣብ ህይወት። ሎሚ ጸዓር፣ ጽባሕ ክትሕጎስ እንዳበለት ገለ እያ ተዕብየካ ገለ። ካልእ ህይወት ኣይትፈልጥን ኢኻ። ናይ ብቑዕ ምዃን፣ መጻኢ ዘለካ ሰብ ናይ ምዃን፣ ክሳይ ዘለዎ ኣመላምላ ኣተዓባብያ ዓቢኻ ገለ ሓቂ ዘረባ፣ እዚ ከማንሲ ጻማ ኣይከፈልክዋን እየ ዝብል ናይ ብሓቂ። ብራቮ ሊዱ ሓፍተይ። ሕራይ ሊዱ ሓፍተይ፣ እስከ እታ ናትኪ ኣብነት ናይ ዓወት ትብለያ እስከ መን እያ? ሮል ሞዴል እንድዩ ዝበሃል በቲ ቋንቋ እንግሊዝ። እወ። ንሕና ብትግርኛና ክንዛረብ ስለ ንደሊ። ሓቂኻ ኢኻ፣ ኣብነት፣ እወ። ከምዛ ዝበልኩኻ እዩ። ንመን ርኢኻ ትዓቢ ኢኻ፣ ውጽኢት ናቱ ትኸውን ገለ። ኣደያ፣ እታ መሰረታዊት ሮል ሞዴል ናተይሲ ኣደያ። እሳ ጥራይ ከኣ ዘይኮነ ከኣ መሓዙታ፣ እቲ ሕብረተሰብ፣ እቲ ከባቢ፣ እቲ ዘዕበየኒ ገዛውቲ፣ ኩሉ፣ ምሻሎ፣ ክገርመካስ፣ እዛ ሾው ምስ ጀመረት፣ ብዙሓት ደቂ ገዛውትና ኣብ ደገ ኣለዉ፣ ኣብኡ ብሓንሳብ ዝዓበና፣ ወይ ብንኣሽቱና ዝኸዱ፣ ይድውሉ፣ በቃ፣ ኣንቲ ሊዱ ሓፍተይ፣ በቃ፣ ኣርማ ኮይንክያ እዛ ገዛውቲ፣ ኣጆኺ ጥራይ ገለ መለ ገለ ክብሉኻ ከለውስ፣ ይረኣየካ እዩ፣ እቲ ፍቕሪ፣ እቲ ዝነበረ፣ ወላ ኣብኡ ኮይኖም ክርስዕዎ ኣይከኣሉን ገለ። ናቱ ጽልዋ ኣለዎ። ገለ ኣብ ካምቦ ኢና ዓቢና፣ 35ኛ ዝበሃል መዓስከር ናይ ቀደም ዝነበረ፣ ሕጂ ኣውገት ዝበሃል ዘሎ። ፍቕሪ ነይርዎ ናይ ኣተዓባብያ ኣብቲ ገዛውቲ። ኢቭን ኩዕሶ ክትጻወትሲ፣ ኩዕሶ ንጻወት ነይርና ካብ ንኡስ ዕድሜና፣ ኣዋልድን ኣወዳትን ማለት እዩ። ኣሰልጣኒና ነይሩ ባባ ነጋሽ ዝበሃል ኣላይሲ፣ ባጀላኻ ነጥብኻን ሒዝካ ኢኻ ትመጽእ ክትጻወት ተኾንካ። ክትጻወት፣ እዎ። ተዘይነፊዕካ ትረኽቦ ውርደትን ምቕጥቃጥን ግደፎ። ሕጂ ብኡ ዝመጸ ናይ ምውድዳር መንፈስ፣ ንፉዓት እዮም መብዛሕትኦም፣ ፎር ገለ የምጽኡ ነይሮም፣ ወላ ኣብቲ ክስታይ ገለ፣ እቶም ዓበይቲ ኣሕዋትካ ገለ፣ ንዖም እንዳረኣኻ ኢኻ ትዓቢ ገለ። ካበይ ኢኻ እሞ ተምጽኦ እቲ ናይ ስንፍና ነገር? ብጣዕሚ ሕጂ ጽቡቕ። ድምር ሓይሊ እንዳዓበኻ ክትከይድ ከለኻ፣ በዚ ተተበጊስካ ከኣ ነቲ ሕብረተሰብካ እንዳተማሃርካ፣ እንዳተማሃርካ፣ እንዳተማሃርካ እንዲኻ ትኸይድ። ሕብረተሰብ፣ ኤርትራዊ ሕብረተሰብ ከኣ ብሓፈሻ ኩሉሲ ብዘይቀልዓለም። ናይ ምውድዳር፣ ናይ ብቕዓት ሕብረተሰብ እዩ። እንታይ ኢኻ እሞ ክትብሎ? ኣይክእሎን እየ ዝብል ቃልሲ ኣይትጽበን ኢኻ ካብ ኤርትራዊ። ኣይትሰምዕን ኢኻ እውን። ንኹሉ ይፍትኖ፣ ንኹሉ ይጋደሎ፣ ንኹሉ ከኣ ይበቕዖ እዩ። ኣብ ዘለዎ ሃልዩ ገለ። ሕጂሲ ድምር ናይዚ ኩሉ ካብ ወላዲተይ፣ ገዛውተይ፣ ሕብረተሰብ፣ ብዓብዩ ሃገር። ሕብረተሰበይን ሃገረይን እየ። ትክክል። ካብ ካልእ ኣይኮንኩን ማለት ብጣዕሚ እዩ። ጽቡቕ። ማራ ቤላ፣ ብጣዕሚ ጽቡቕ። እስከ ሊዱ ንሓ፣ ቁሩብ ዕርፍ ኣቢለ፣ ክምለሰኪ እየ። ድሕሪ እዛ ሓጻር መሰጋገሪ ክንምለሰኩም ኢና። ክቡራት ተኸታተልቲ ህድሞና ነባሪት። ሕራይ ክቡራት ተኸታተልቲ ህድሞና ነባሪት ተመሊስናኩም ኣለና። ምስ ስነ ጥበባዊትና ሊድያ በረኸት ካልኣይቲ ዕውትቲ ናይ ህድሞና ሾው ኢና ንዕልል ዘለና። ሊደይ፣ ጽቡቕ። ተሪፈናና ዘለዋ ሰለስተ ሕቶታት እኒ። ንተዓዘብቲ እያ ትምልከት እዛ ሕቶ ኣምጺኣ ዘለኹ። ብፍሉይ ካብ ተዓዘብቲ ዝመጻኪ ርእይቶታት እስኪ፣ ብፍሉይ ኣዝዩ ብዙሕ ርእይቶታት እንድዩ ዝጸሓፍ፣ ብዘይቀልዓለም ክምስገኑ ዝግብኦም እዮም። መጀመርያ ንዕኦም ኣመስጊንኪ፣ ብድሕሪኡ ድማ ብፍሉይ ዝመጻኪ ርእይቶታት እስከ ግለጽለይ። እወ። ኡፍ፣ እንድዒ። መጽሓፍ ጥራይ ክጽሕፎ ዝኽእል። እፈታትን እንድየ ጽሕፈት። ከምኡ ክጽሕፎ ጥራይ እየ ዝኽእል። ከምዚ ምስቲ ሞያ ናይ ጋዜጠኛ? እወ፣ ከምዚ ኣብ ዲያሪኻ ተስፍሮ ነባሪ ዛንታ ምሽ ኣሎ? ከምኣ እያ ኮይናትኒ ገለ። ብዙሕ ሰብ እዩ ደዊሉለይ ካብ ደገ፣ ብዙሕ ሰብ እዩ ኣብዛ ሃገር እውን ድድውል፣ በቃ ዘተባብዕ ገለ ምሽ ኣሎ። ኣዋልዶም ኣወዳቶም ገለ መለ በቃ። ኣንቲ ጓለይሲ ክትሓመመን ክትሞተኒ እያ በቃ ብኣኺ ገለ እብለኻ በቃ ትስምብድ። ቧእ! ክሳብ ክንድዚ እቶም ቲፎዞ? እወ፣ በቃ ወላ እሶም ደገፍቲ እንድዮም፣ ግን ናይ ጓለይሲ በቃ ክትሓመኒ እያ ብኣኺ። ኣምፀለይ ኮይዱ ትብለኒ ካብ ሽወደን ሓንቲ ሰብ ማለት እዩ። ኣምፅለይ፣ ኣምፅለይ በቃ። ኤርትራ ከይድናስ ንዓ ጥራይ ኢና ክንረክብ ገለ በለ፣ ከምዚ ገለ ገለስ በቃ። ብጣዕሚ ዘሐጉስ እዩ እዚ። ኣይ፣ ሓቂ ድያ ክንሳብ ክንድዚ ገለ በለ ኢኻ ትብል ገለ። ምሽ፣ እንታይ ጌርካ ኢኻ እሞ፣ ምሽ ኣሎ? ኣብ ኤርትራ ሲ ክንደይ ታሪኽን ገለን ዘለዋ ሃገር እያ ገለ። እንታይ ዓቢ ነገር ጌርና ኢና እሞ ክሳብ ክንድዚ ገለ ትብል። ባዕ፣ ኣቲ እንታይ ክትብል ዘለኺ ገለ እየ ዝብላ። በቃ ርኸብያ ገለ ትብለኒ፣ ንራኸብ ገለ ገለ ኢና። እንድዒ በቃ ካብ ቁጽጽርካ ወጻኢ ዝኾነ ስምዒታት ናይ ሰብ ኢኻ ትርኢ በቃ። ገለ እንታይ እሞ ዘይብሉ ገለ። ብፍሉይ ከኣ ነዛ ተኣጉጂ ገለ ትብል ቃልሲ ካብታ The Woman King ዝተወስደት እንድያ፣ ካብ መጀመርያ እውን ገሊጽናያ ነይርና። ሕጂ እተን ኣጉጂ ዝበሃላ፣ እተን ዎሪየርስ ደቂ ኣንስትዮ እየን። ተዋጋእቲ ደቂ ኣንስትዮ። በቃ ናተን ሽም እያ። ናይተን ደቂ ኣንስትዮ ተዋጋእቲ ጥራይ እያ እታ ሽም ኣጉጂ። እዛ ፊልም፣ እታ ውድድር ከኣ ብኣዋልድ ጥራይ ስለ ዝኾነት ኣጉጂ ኢና ንሕና ገለ ኢልና ካራክተርና ነናትና ካብኡ ንሕዝ ገለ ነይርና ገለ ምስ በዓል ሳሉ ገለ ናርዱ እኳ ደሃብናያ ሕራይ ትብለና ኣብ ስክሪን ሕጂ። ከምኡ ነይሩ። ብዙሕ ሰብ እንታይ ትብል ዘላ፣ እንታይ ኣጉጂ ገልገለ እብል ገሊኡ ሰብ። ፊልም እንድያ፣ ኣይረኣኽያን? ገለ፣ መን ኢኹም ኣንዙቤር ገለ ከምኡ ብለኒ ነይሩ ላስት ታይም ሲ። ከምኡ ኢሉ ሓደ ሰብ፣ "እታ ኣጉጂ፣ ኣጉጂ ትብል፣ እታ ኣጉጂ፣ ሳጓ እዩ ኮይኑ ኣጉጂ። እታ ኣጉጂ ትብል፣ ኣጉጂ፣ ንሳ ኸ እንታይ ገይራ ሎሚ ኸ?" ገለ መለ ይኸውን ሕቶ እንጂ፣ "እንታይ ኸ እታ ኣጉጂ ኢልካ?" ገለ ገለ ኢሎም ምስ ሓተትዎም ሲ፣ ዋ፣ ሙቪ እንድያ፣ እታ ሙቪ The Woman King ሲ ካብኣ እኮ እያ እተን ኣጉጂ ዝበሃላ ዎሪየርስ፣ ወተሃደራት ናይቲ ንጉስ እየን ገለ መለ ኢሎም ኣዕሊሎም፣ ዋዕ፣ ክንሪኣ ኢና ኢሎም ሲ፣ ክንደይ ሰብ እዩ ብድሕሪኡ ርእይዋ ነታ ፊልም። በዚ ኣጋጣሚ እውን ተዝረኽቦም ሲ፣ እቶም ክስታይ ሲ ፐርሰንቴጅ ክሓስብለይ ይግባእ እዩ። ኣድቨርታይዝመንት ኮይኑ። መዓት ኣድቨርታይዝ ገይረላ። እቲ ዝዓበየ ነገር ግን በቃ ከምቲ ልክዕ ኣብቲ ሙቪ ዘሎ ስትሬንግዝ ናተን፣ እቲ ብቕዓት ኣብ ወተሃደራዊ ወይ ናይ ጉልበት ብቕዓት ጥራይ እውን ዘይኮነስ፣ እቲ ሜንታል ብቕዓት ናተን እዩ ኣብቲ ፊልም ዘሎ። ስሌቭ ኮይኑ እቲ ሕብረተሰበን ንኸይሽየጥ ሲ፣ ንሕናስ እዚ ፓልም ኦይል ንዕኡ እንዳሰራሕናስ ንዕኡ ከም ንግዲ ዘይንጅምረሉ፣ ካብ ህዝብና ከም ስሌቭስ ንሸይጥ እያ ትብል ነይራ። እቲ ሜንታል ኣተሓሳስባ ናተን እዩ ዝያዳ ብልጭአን ነይሩ ኣብቲ ፊልም ምሽ። The same story ከኣ ኣብዚ ከኣ ዝነበረ ንሱ እዩ። እቲ ብቕዓትካ፣ ውህሉል ድምር፣ ብልሕኻ፣ ፊዚካሊ ይኹን ሜንታሊ ዝነበረ ብቕዓት ናይተን ደቂ ኣንስትዮስ ጎሊሓ ዘርኣየት ውድድር ክሳብ ዝኾነት ሲ ንዓኣ ኢና ሪፕረዘንት ዝገበርና መሲልና ገለ። ኤኒዌይስ፣ ብዙሕ ሰብ ብኸምዚስ ማራ ፈትይዎ ገለ ሙድ ከዓ እንዳፈጠረሉ ከይዱ እቲ ነገር። እንታይ እሞ እንድዒ፣ ንመን ጠቒሰ እሞ ንመን ክገድፎ ገለ። መዓት ሰብ እየ ግን ከሲበ ኣሮን ሓወይ ከምታ ናተይ ተድልየካ ኣላ። ብጣዕሚ ጽቡቕ። ለካ ኣስባን እየ ከይደ። ብጣዕሚ ጽቡቕ፣ ብጣዕሚ ጽቡቕ። ብዙሕ ሰብ ትኸስብ በቃ። ማራ ቤላ ምሳኺ ምህላው ጥራሕ ዓቢ መኽሰብ እዩ ሊዱ ሓፍተይ። ብሓፈሻ ንኩሎም ተኸታተልቲ ብሽም ህድሞና ነባሪትን ብስመይን ብስምክን ከመስግኖም እፈቱ። ምኽንያቱ ሰብ ሞራል እዩ ዘድልዮ። ንሕና ነዊሕ ሰዓታት ንሰርሕ ብዘይቀልዓለም ብዙሕ ማሕበራዊ ናብራ ኩሉ ነገር ገዲፍና ቀሊል ኣይኮነን። 13 ሰዓት ካብ ስራሕካ ካብ ስድራኻ ወፂኻ እሞ ከዓ ምስ ኩሉ ሰብ ብልዑል ንጥፈት ትሰርሕ ከቢድ እዩ። ቀሊል ኣይኮነን። ብኩሉ መለክዒ ጻማና ተዓዘብቲ እዮም። እሶም እዮም። ልዕሊ ኩሉ እንታይ ትርኢ፣ ብፍላይ እዞም ኣብ ኤሮጳ ዘለዉ ማራ እንዲዮም ዘደንግጹና። ኣነ ምሽ ምሕረት ኣውርደልና፣ በቃ ዓዶም ዝመጹሉ ምኽንያት ከኣ ይፈጠር እምበር። ሓደ ደዊሉ እንታይ ኢልኒ፣ በቃ ክበኪ እዩ ደልዩ፣ ገለ ስትረስ እዩ ገይሩ፣ በቃ በቃ ውላደይ ስዩ ከሲረያ፣ ጓል እዩ ወሊዱ። በቃ ብሰንኪ እቲ ብዛ ዓዲ ዘሎ እቲ ፖሊሲ ይኹን ዋላ እቲ ኣብቲ ትምህርቲ ዝምህርዎም ነገራት ካብ ባህልን መንነትን ምጥፋእ ጥራይ ደይኮነስ ኣብ ዘይተደልየ ካልእ ትምህርቲ እዮም ዝምህርዎም። በቃ ከማኽን ክኾናልና ኢና ከዓ ንደሊ ንሕና ገለስ እንዳረኣኻያ በቃ ኣብ ህጉም ይኸዱ ኣለዉ ገለስ ብጣዕሚ ኢና ንሓዝን ገለ እዮም ዝብሉ። እንሻላ ምሻሎ ከምቲ ንደልዮ ሰላምን ቅሳነትን ኮይኑስ ኩሉ ሰብ ዓዱ ተዝምለስ በቃ ገለ ከምቲ ትደልዮ ከም ንደልዮ ኮይኑ ከዓ ኩሉ እቲ ህይወት ክኸይድ ማለት እዩ። ንብዙሕ ሰብሲ ተንኪፋ እያ እዛ ስራሕ ሓቂ ዘረባ። እወ ግድን። ብቐንዱ ርእሱ እቲ ስድራ ቤት ኤርትራዊ ስድራ ቤት ኣብ ሓደ ተጠርኒፉ ኣብ ሓንቲ መስኮት ቴሌቪዥን ነዚኣ ሸው እዚኣ ክዕዘብ ምኽኣሉ ከማን ሓደ ካብቲ ዘሐጉሰና ነገር እዩ። ኤርትራዊ ፈታዊ ባህሉ፣ ፈታዊ ሃገሩ፣ ፈታዊ መንነቱ፣ ፈታዊ ህዝቡ ስለ ዝኾነ እዩ ከዓ ነቲ ቋንቋኡ ንደቁ እውን እሱ ክምህር ዝደሊ። ንሕና እውን ንምነዮን ንብህጎን። ስለዚ ከምዚ ክብሎ ጽናሕኩ ሊዱ ሓፍተይ፣ ብዘይ ቀልዓለም ኩላትና ተሓቋቒፍና ናብቲ ንቡር እንምለሰሉ ህይወት ኢና ንምነ። ኣብ ባጽዕ እውን ንሳ እያ ኢለ እታ ሓንቲ ዝምነያ ኣነ፣ ኩሉ እቲ ወፊሩ ዘሎ ኤርትራዊ ተመሊሱ ናብ ሃገሩ ብሰላም ማለት እዩ። ኣብ ዝተፈላለየ እንዳኸደ እንዳመጸ ክኸውን ይኽእል፣ ዋላ እውን ኣብዚ እንዳነበረ እቲ ናይ ብሓቂ ሪል ዝኾነ ንነብሮ ዝነበርና ህይወት ክምለሰልና ኢና ንብህግ። ካልእ ዋላ ሓንቲ ንብህጎ ነገር የብለይን። ናይ ብሓቂ ንሳ እያ። ከምዚ ብዙሕ ሓላፍነት እዩ ዘሰክመካ። ማለትሲ ንኢንተርቴይንመንት ኢላ እንድያ ተበጊሳ እዛ ስራሕ። ብዙሕ ትምህርትን ብዙሕ ነገራትን ነቲ ሰብ ኣብ ርእሱ ንኾኳሕኩሖ እውን ገይራ እያ። ሕጂ ዝያዳ ሓላፍነት ተሰኪምካ ከዓ ንዝመፅእ ስራሕ ከዓ ህድሞና ነባሪት ከምታ ኣብታ ምስላ ዘላ ህድሞሲ ናይ ኩሉ ጠርናፊት ኩሉ ሓቋቋፊት እንድያ። ሕጂ ብዙሕ ሓላፍነት ወሲድካ ከዓኒ ዝያዳ ከምዚ ከም ሓንቲ መምሃሪት ቻነል እውን ክትከውን እያ። ተረዲኻኒ? ባህሊ ምሄርና፣ ብቑዓት ደቂ ኣንስትዮ ንምዃን ምሄርና፣ ገለ ብዙሕ ነገር ንኸውን ኣብዛ ስራሕ ምሽ። ካብዚኣስ ክንደይ ኣብ ደገ ዘለዋ ቆልዑ፣ ክንደይ ኣብዚ ዓዲ ዘለዋ፣ ኣብ ዝተፈላለየ ደየለ ህልወሳ ህይወት ዘለዎ ሰብ ወገን ንኽሕዝ ምሄራ ክትከውን ተስፋ ገብር ኣነ። ያ ኸዓ ኦፍ ኮርስ ክትሪኦ ከለኻ ገለ ኩሉ ወላዲ ተሓጒሱልና ገለ ክሪኣ ከሎ ነዚኣስ I'm so happy part of ስራሕ ምዃነይ። ጽቡቕ ስራሕ ብለኻ። ሕጂ ወላ ንዝመጽእ ስራሕ ከዓ ከምኡ ዝያዳ በቃ እቲ ብደገ ዘሎ ባህሉ ይፈልጦን እዩ። ነዚኣ ወሊዑ ግን ከምዚ ዶ ከምዚ ኢሉ ከረድኦ ዝኽእል ኣብኣ ከም ዝርዳእ ኣብኣ ተማሂሩ ሓደ ቆልዓ እንተወፂልካ ወላ ይትምፃእ ዓድኻ ቁሩብ እወ ናይ መንነቱ ሲ ቅልውላው ንኸይፈጥሮስ ትሕግዞ ኣለኻ ማለት እዩ። እቲ እዛ ቻነል ከዓ ዓባይ ቻነል እያ፣ ብዙሕ ዘበርከተት ቻነል እያ። ማዕረ ማዕሪኡ ከዓ ከምዚ ዝበለ ብሃገር ደረጃ ዓብዪ ለውጢ ከምፅእ ዝኽእል ስራሕ እንዳሰርሐት እንዳዓበየት ተሓሳስባ ካብ ድሩት ዝፀንሐስ ዋይደር እንዳኾነ ክኸይድ ከዓ ዝያዳ በዚ ኣጋጣሚ ይላቦ። ህድሞና ነባሪት። ኣጆኺ በቃ ርእሲ ኩሉ ሰብ ኣብዚ ስራሕ ዝነጥፍ ሰብ ሳላ ከምዚ ናትክን ሓያል ናይ ምውድዳር መንፈስ ከዓ ብልዑል ዓቕሚ ኢኻ ትሰርሕ። ፈተውተይ ኩልኹም ምሳይ ዝደኸምኩም እንኳዕ ዝረኣየኩም። ዓስበዩ ዓስብኹም ዓስበዩ ዓስበዩ ዓስብኹም ዓስበዩ። ሕራይ ሊዱ ሓፍተይ፣ ሕቶታትና እናዛዘምና ኢና። እስከ ኣብ መወዳእታ ካብዚ ናይ ስነ ጥበብ ስራሕ ከዓ ኣውፅእ ኣቢለ፣ ኣብ ዝተፈላለየ ዓውዲ ኢኺ ትነጥፊ ሊዱ። ሊድያ ከም ሊድያ ጋዜጠኛ ትኸውን፣ ስፖርታዊት ትኸውን፣ ምርቕቲ ናይ ፖለቲካል ሳይንስ ኢኺ ሊዱ ሓፍተይ። ስነ ጥበባዊት ሞዴሊስት ድማ ኢኺ። እስከ ካብዘን ኩለን ሞያኽስ ከይኩረያኒ ደኣ እምበር ነየነይቲ ኢኺ ትፈትዊ ምበልኩኺ ሊዱ ሓፍተይ። ካብተን ሞያ። እወ፣ እስከ። ዒራ ደይሰምዓ። ዒራ ደይሰምዓ። እቲ መሰረቱ መበገሲ ካብ ክገብር እኽእል እየ ዝብል ኒሕ እዩ ዝብገስ። ኩሉ እቲ ዝፈተንክዎ ማለት እንድዩ። ፈቲኑ እየ ጥራይ ክብል ዝኽእል። ገሊኡ ከዓ በጋጣሚታት ኣሎ፣ ብፍላይ ናይ ሞዴሊንግ ገለ በጋጣሚ እየ ናብቲ ሞያ መፅእ እምበር ናይ ቆልዕነት ባህገይ ገለ ኣይነበረን። ዝያዳ ባህገይ ዝነበረ ካብ ቆልዓይ ግን ኣርት እዩ። ብጣዕሚ በቃ ኣብ ኣርት ፍቕሪ ነይርኒ። ዝረኣኽዎ ናይ ዝኾነ እተን ቆልዑ ከለና ኣብ ገዛና ዝረኣያስ ጽንዓት፣ ባሩድ 77 ገለ ብካሴት ነይረና ናብ ገዛ ገለ፣ VHS ገለ እዩ። በቃ ሰን ወሊዕኻ ገለ ኢኻ ትርኢ። ኣብ ፍሉይ መዓልቲ ኸዓ ሆሊዴይስ ከዓ ክኸውን ኣሎ፣ ኩሉ ዓልካ ተኾይኑ ገለ ትፈልጣ ኢኻ፣ እታ ናይ ክራይሲስ ናይ ቴሌቪዥን ሽዑ ዝነበረ ኣይፍቀደካን እዩ ገለ። ሕጂ በቃ ሕጂ ምስቲ ከምኡ እታ ደስ ዳርጋ ብምሉእ እቲ ዲያሎግ ወፆ ነይረ ኣብታ ፊልም ገለ ዝነበረ። ፋሚሊ ግን ከምዚ እንታይ እዩ እቲ ናይ ኣርት ዝነበረ ባክግራውንድ ገለ ሕማቕ ስለ ዝነበረ፣ እወ፣ እወ፣ ንዕኡ ንኽንምዕብል እንታይ ንገብር ሕጂ ናትና ሰውራ እዩ ዝበልክዋ ዝሓለፈ እዋንሲ ንዓ እያ። በቃ፣ ከምኡ ምባል ቁሩብ ምድፋር ከይትኾን እምበር፣ ዳርጋ ኣቢዩዝ ገይሮምኒ እዮም እየ ክብል ትኽእል ኣብቲ ናይ ኣርት ባህገይ። ኖ ትምህርቲ፣ ኖ ገለ በቃ ኩሉ ነገር ማዕረ ምስ ዋሪ ክኣቱ ደሊ ደድሕሪኦም እኸይድ፣ ኣብኡ ይርኢ እንታይ ይገብሩ ኣለዉ፣ ኣብ ገዛይ በይነይ ይፍትና፣ ገለ ምስኦም ጆይን ክትገብር ግን ኣይፍቀደካን ገለ መለ። ማዘር ቁሩብ ብርትዕ ኢላ እያ፣ ሓያል እያ ገለ፣ ግን እቲ ሓይላ ከዓ ንፅባቐ እዩ ነይሩ፣ which is ክመሃረላ ስለ ትደሊ ዝነበረት ዓባይ ሰብ ክኾነላ እምበር ኣብ ስነ ጥበብ ኢልካ ገለ ድብል። ሕጂ እቲ መረዳእታ ናይ ሽዑ ዝነበረ ከዓ፣ which is ከምዚ ሕጂ ዘለዎ ድማዕረገ ኣይኮነን ነይሩ ገለ ምስ ከምኢታት። ከመይ ዝበልከ ዓባይ፣ እስኺ ናይ ለውጢ ሰብ ክትኮንለይ እምበር ኣብዚታት ኣበይ ደሎ ሃበስ ቀደስ ደርፊ ገለ ክትሰምዕ ተፀኒሓ ካልእ ዘረባ እዩ። እቲ ፅልዋ እቶም ኣሕዋተይ ከዓ ድገደዱ እዮም። እቶም ዓበይቲ ኣሕዋተይ ክልቲኦም ወላ ሓንቲ ኢንተረስት ዘይብሎም። ቀስ ከብልዮ፣ ዲኻ ዓዋቢል ክትሰምዒ፣ ገለ መለ፣ ገለ መለ፣ ገለ እዮም ዝብሉኻ። ሕጂ ኦሬዲ በቃ ኣብታ ገዛ ክትህሉ ተኾንካ ክትማር ጥራይ ዘለካ ንነብስኻ ብጣዕሚ ባዕልኻ ሓይሊ ቀሊል ስታይ ኣይኮነን። ትገብራ። ከምዚ ኢልካ በቃ። ወፂኻ እወ። ከምዚ ደረጃ ክትበፅሕ ብጣዕሚ ሓይሊ። ሽዑ ሞር ኣድህቦኻ ናብኡ እንዳገበርካ ደሓር እንዳለበምካ ትከይድ ከለኻ፣ ዋእ፣ ኣብዚ በፂሐ ዶ ክእለ ክመሃር እምበር ኣለኒ ግድን፣ ዝኹሉ ብቕዓት እንዳሃለወኒ መፅየ ደኣ እሞ ገለ መለ ኢኻ ትብል። ሕጂ እቲ ናይ ፃዕሪ ክስታይ ከዓ ስለ ዝነበረኒ፣ ወላ ኣካዳሚ ደሓን እየ ነይረ ከም ሰብ። ሕጂ በቃ ከምኣ ኢላ ቀፂላ ቀፂላ፣ ኣትሊስት እዚኣስ መዕረፊኣ ክትበፅሕ ኣለዋ። ካብኡ ግን ኮንፊደንስ ከዓ ክገብር እየ። እንታይ እጃምኩም ገይረልኩም እንዲ ሕጂ መሓርንስ ክብሎም እየ ገለ ኢለ። በቃ ሽዑ ከም ኢሉና በቃ ኮሌጅ ኣቲና ገለ መለ። ብድሕሪኡ፣ ወላ መረዳእታ ናይ ማዘረይ ካልእ ሰበይቲ ዳ ተቐይራ መፅያ ገለ ኢኻ ትብል። በቃ ሃምብል ኮይና ገለ ነቲ ኣርትሲ ትፈትዎ ገለ ኮይና ሃንደበት። ዋ፣ ተናገርኪ ንእሽተይ ንዝነበርኪ ገለ ኢኻ ትብል። መቸም በቃ ተፍቅደለይ ጥራይ ደይኮነስ በቃ ግድን ስርሒ እምበር ከዓ ገለ ኮይኑ ገለ ሃንደበት። ፅቡቅ ብጣዕሚ። እዛ ሰበይቲ ገለ ኢለ ተጠቕመተላ ትሪክ ኣይፀላእኽዋን፣ ኣብ ጓለይ እውን ከምኣ ክቕፅላ እየ። ኤኒዌይስ ግን ተምህሮ? ንዓይ ኮንፊደንስ ክህልወኒ ዋትኤቨር ብዙሕ ካልእ ነገራት ምሃርካን ኣብ መንጎ ምምሃርን ዘይምምሃርን ዘሎ ፍልልይሲ ኣብ ገለ ብልጭ ይብሉ እዮም። ትፈልጦ ኢኻ፣ ይወፁልካ እዮም፣ ይጠቕመካ። ወላ ኣብ ገለስ ተኣፍልጦ ምፅናሕ ንገለ ነገር ባዕልኻ ትጣበበሉ። ወላ ኣብ ድርሰት ኣይሃሉስ ትውስኸሉ፣ መሊስካ ተመቅሮ ገለ። ኣፍልጦ ምስ ዝህልወካ ጥራይ እዩ። ኢፍ ኖት ግን ተተዋህበትካ ጥራይ ብዘላታ ኢኻ ትኸዳ። ፅባቐኡ ምሁር ምዃን ከምዚ ገለ ትምህርቲ ምቕሳምሲ ሓሳባት ንኽተመንጩ ይሕግዝ። ንብዙሕ ነገር በቃ ኣብ ኣርት ኹን ኣብ ገለ ኹን ኣብ ገለ ኹን ኣብ ኩሉ ሸቐጥ ኹን ኣብ ሞያታት ገለሲ ማለት እዩ። እቲ ዋግኡስ ይረኣየካ ማለት እዩ። በዚ ኣጋጣሚ፣ እቲ ዝደልዮ ሞያ በቃ እንቋዕ ተመለስክዎ ድሕሪ ነዊሕ ዓመት እየ ዝብል እምበር ንኹሉ ይፈትዎ እየ። እቲ ኣካደሚ ዝወሰድክዎ ናይ ትምህርቲ ፖለቲካል ሳይንስ ብጣዕሚ ፅቡቅ ትምህርቲ እዩ። ክሰርሓሉ እውን እደሊ እየ። መደብ እውን ኣለኒ ገለ። ከምኡ ወላ እዚ ናይ ሞዴሊንግ ንባዕሉ ምናልባት ኣብዚ ሃገርና ቁሩብ ድርት ዝበለ ገለ እዩ። ሕጂ እዩ ፅቡቅ ባብ ዘርሑ ዘሎ። ምክንያቱ ሓንቲ መሓዛና ተወዳዲራ ተዓዊታ ነይራ፣ ኣድያም ኣብርሃም ትበሃል። ፅቡቅ ምርኣያ ኮይና ሳላ ንብዙሓት። ከምኡ ዕድላት ከዓ ዝያዳ እንዳተፈጥረ ምስ ዝመፅእ ዝያዳ ተወዳዳርነት ትኸውን። እቲ ዝበለፀ ሕብሪ፣ እቲ ዝፀበቐ መልክዕ፣ ቁመና፣ ብዓቢኡ ከዓ ኣተሓሳስባን መንነትን ዘለና ህዝቢ ክሳብ ዝኾና ኣብዚ ኸና ከይድና ኣምባሳደር ደይ ንኾነሉ ምኽንያት ሲ የለን። ጥራይ እቲ ዕድላት ክሳይ ይኹን። ሕጂ ይፈታሕ። ንኹሉ መዓልቲ ደኣ እየ ድፈልየሉ ዘለኹ ገለ እምበር ኣብ ኩሉስ ከድምዕ እየ ዝደሊ። ብጣዕሚ ፅቡቅ ሊዱ ሓፍተይ፣ ዓወት ንምነየልካ ከዓ ንሕና። ኣሜን፣ ኣሜን። ኤክሰለንት፣ ብጣዕሚ ፅቡቅ፣ ኣዝዩ ዘሐጉስ እዩ። ብራቮ ሊዱ ሓፍተይ። ሕራይ፣ ሊዱ፣ ሕቶታት ደኣ ኣብዚሐልኪ እምበር ወዲኤ እየ ሕጂ። እስከ ተመክሮ ንኻልኦት ነዘን ንኣሽቱ ኣሕዋትና ክኸውን ይኽእል፣ ንኻልእ ንኻልእ እንታይ ክትብልዮ ትደሊ? ምኽሪ፣ ለበዋ ተመሓላልፍዮ ትደሊ ነገር እንተ ደኣ ሃልዩ? እወ፣ መቸም ዛጊት ክሳብ እዛ ዝኸድክዋ ገለሲ፣ ኣብ ህይወተይስ እቲ ማእከላይ ገምጋም ናብ ዓወት ዝዛዘወ መገዲ ኸይድ ኣለኹ እየ ዝብላ። እቲ ዝደልዮ ክሳብ ዝበፅሖ ከዓስ ኣይተዓወትኩን ማለት እዩ። ኣብኣ ምስ በፃሕኩ ሽዑ ተዓዊተ ኣለኹ ኢለ ክዛረብ እየ። ግን ኣብ መስርሕ ህይወት ክሳብ ዘለኹ ገለ፣ ዝሓለፍካዮም ጌጋታት ዝተምሃርካሎም ከዓ ብዙሕ ነገር እንዲኻ ትርኢ ብህይወት። ኣብ ካልኦት ዝመፁ ኣሕዋትካ ኣዋልድ ብፍላይ ክድገም ዘይደልዮ፣ ኣብታ ናይ 8 መጋቢት ብዙሕ ፖይንትስ ኣልዒልና ኢና። ኣብ ናይ ስነ ጥበብ ጥራይ ኣድሂብና። ወላ ኣብ ካልእ እውን፣ ወላ ኣብ ኣካዳሚ ደሎ ብቕዓተን ኣብ ካልእ እውን ይኹን ነዚ ኩሉ ማለት እዩ። እታ ሓንቲ ኣነ ብጌጋ ዝኸድክዋ ዝብላ ኣብ ህይወት ሕጂ እንታይ እያ? ታይም ማናጅመንት። ኣብ ግዜ ርአ ኬርለስ ነይረ ከም ሊድያ። ክሳብ እዚ ቀረባ ግዜ ሓቂ ክዛረብ ክፈልጠኒ ብዙሕ ሰብ ገለ። በቃ ተረጋጊአ ቀሲነ ገለ እየ ዝኸይድ ገለ ነይረ። ሽዑ ዋጋ ከኽፍለካ ይጅመር። ካብኣ ካልእ ድሕሪኣ ናብቲኣ ካብቲኣ ናብቲኣ ከምቲ ዝበልኩኻ ሽዑ ኣብ ዓለምሲ ክትገብሮ ዝግባእካ ከይገበርካ ትሓልፍ ዝበልኩዋስ እሳ እያ። ትትንክፈኒ መድረኽ በፂሐ በቃ ብሰንኪ ናይ ግዜ ማናጅመንት ሲ በቃ ክገብራ ዝግባኣኒ ነገር ከሲረ። ብጣዕሚ ጉሄ ብዙሕ ግን ተማሂረላ። ብጓሂ ጥራይ ኣይደቀስኩን ተማሂረላ ማለት እዩ። ፓንክቹዋል ንምዃን ሲ ነብሰይ ኩሉ ግዜ ኣብ ክስታይ ሕጂ እወ ስታንድ ባይ ኩሉ ግዜ። ሕጂ እዚኣ ከዓ እታ ዝዓበየት ነገር እያ ድብላ ንብለን ኣዋልድ ማለት እዩ። በቃ ኩሉ ነገር ኣብ ሰዓቱ ኣሬንጅ ጌርካ ግዜ እንተሊካ ወላ ኣትሊስት ኮፍ ኢልካ ዘይትፀንሕ ኣቕዲምካ ግን ወዳእዮ ዘለካ ስራሕ። ሽዑ ተረጋጊእኻ ወላ ብእግርኻ ዘይትኸይድ ጥዕና ትረክብ በቲ ገለ ካብ ግዜኻ ሓሊፍካ ትድንጉ እንተለኻ ግን ካብቲ ዝተባህለካ ግዜ ገንዘብካ ትኸስር ኢኻ። ብኮንትራት ዲኻ ክትከይድ ናብቲ ነገር ምስ ሰባት ዲኻ ክትቀያየም ብዙሕ ነገራት ኣባኻ ዘለዎም ሪስፔክት ድዮም ሰባት ከጉድሉ ብዓቢኡ ብዙሕ ነገር እዩ ዋጋ ደኽፍለካ። ሽዑኡ ኣንትራስትድ ሰብ ዘይእሙን ትኸውን። በቃ ካብ ዝኾነ ስራሕ እውን ትእለየሉ መድረኽ ከዓ ይመፅእ። ምክንያቱ ካልደይ ብሉፅ ሰብ ኣብ ግዜኡ ዝመፅእ ከዓ ኣሎ። እቲ ናትካ ኣብ ግዜኻ ዘይምምፃእሲ ኬርለስ ዲኻ ወይ ድኹም ዲኻ እዩ ዘምስለካ። እቲ መንፋዓት ብቕዓት ምንባብ ምፍላጥ ገለ ጥራይ ዘይኮነ እቲ ዲስፕሊን ናቱ ከዓ ኣብ ግዜኻ ናይ ግዜ ክሳይ ክትከውን እንዲ ዝግባእ ኦን ታይም ፓንክቹዋል ሰብ ገለ እንዲ ክትከውን ዘለካ። እዚኣ እታ ድሒረ ዝተምሃርኩላ ኣብ ህይወት ማለት እዩ። እዚኣ ዝኾነ ሰብ ወዲ ይኹን ጓል ክመሃረላ ዘለዎ በቃ ዓባይ ነገር እያ። በቃ ግዜኻ ተኽቢርካስ ክቡር ኢኻ ኩሉ ግዜ። እታ ዝዓበየት ነገር እዚኣስ ተጠንቀቓ ሕድሪ ክንብለን ማለት እዩ። ንኩሉ ብሓፈሻ። ንኩለን ብሓፈሻ ደቂ ኣንስትዮና ደቂ ተባዕትዮ። ፅቡቕ ሊዱ ሓፍተይ፣ እዛ ዝበልክያ ነጥቢ ትኽክል እያ። ግዜ ምሕደራ ብዝግባእ እንድሕር ተመሓድሮ ኮንካ ኣብ ኩሉ ነገር ዕዉት ኢኻ። ኣነ እውን እሰማማዕ ምዛ ነጥቢ። ስለዚ ሊዱ ሓፍተይ ንውድእ ኣለና። ቅድሚ ምውዳእና ኣብ መወዳእታ ነዞም ኣካየድቲ ናይዚ ውድድርን ነዞም መሳርሕትና ኣብዚ ዘለዉ ካሜራማን ብሓፈሻ ንኩሉ እስከ ናይ ምስጋና ዕድል ክበኪ ከመይ ትገልፂኦም ብሓፈሻ እስከ ሊድና? ድሕሪኡ ክንዛዝም ኢና። መዕፀዊ ጌርካ ተዓፅውና። እንታይ እሞ ክብሎም እየ በቃ እሶም ከዓ ድኻሞም በታ ካሜራ ዳ ተሓቢኦም ኮይኖም ሰብ ዘይሪኦም ዘሎ እምበር ኣሪ ሓወይ ብጣዕሚ ሃሊኾም እዮም እዞም ካሜራማን ኣሕዋትና ብሓፈሻ። ካብ ክንደይ መደቦም ነዛ ስራሕ ክብሉ ካንስል እንዳገበሩ ግድን ክህልዉ ስለ ዘለዎም ብዙሕ ዋጋ እንዳኸፈልካ ንፅባቕ እንድዩ። ርጡብ ዝኾነ ስራሕ ከዓ ነቲ ህዝቢ ክትፍንወሉ ክሳብ ዘለካ ብዙሕ ዋጋ ተኸፊሉ እዩ ነዛ ስራሕ ብሓፈሻ። ኣብ ኦም ጥራይ ዘይኮነ ኣብ ኣካየድቲ ስራሕ ኣሪ ሓወይ ንዓኻ ኣብ ክንደይ ስራሕካ ኣብ ህይወትካ ወላ ኢቭን ኣብ ሓዳርካ በዓልቲ ቤትካ ምስክነይቲ ክንደይ ሰዓት ለይቲ ለይቲ ከድካ ቡና እንዳቐልዐት ከም ትኸይድ ኮይና እያ መቸም። ሕጂ ኣብ ኩሉ ኣባል ናይዛ ስራሕ ዘጋጠመት ክስታይ እንድያ። እቲ ዝዓበየ ነገር ዝኸሰብናዮ ከዓኒ ዕዉት ስራሕ ሰሪሕካ ህዝቢ ተቐቢልዎ በቃ ስራሕ ገለ መለ። ንኩሎም እዞም ሰኣልቲ ኣሕዋተይ ብጣዕሚ እየ ዘመስግኖም። ክብሪ ይሃብኩም። በቃ እዛ ስራሕናስ ናብ ዓወት ከተብፅሕዋ ከምዛ ሰማይ ዝበፃሕ ኮይኑ እዩ ዝስምዓኒ ክሪኦ ከለኹ። እቲ ክብሪ ናይቲ ህዝቢ ስራሕካ ርእዩ እዩ ዘኽብረካ ገለ ምሽ ከምዚ ኢልና ክንሰርሕ ምኽኣልና ሲ ኣዝየ ሕጉስቲ እየ። ንብምሎም ኣዝየ ዘመስግኖም። ኣሪ ሓወይ ከዓ በቃ ንዓኻ ሲ እንታይ እሞ ክብለካ እየ ማማ ብውክልና ተዛሪባ እንደ ናይ ገዛና ቲፎዞ እያ ቲፎዞ። ናይ ብሓቂ ይግባኣካ እዩ ኩሉ እቲ ኤነርጂኻ ገለስ ቀሊል ኣይኮነን። እቲ ህዝቢ ክሪኦ ከሎ ገለ ኣብኡ ሲ ናይ ሳይክል ሎ ገለ ኣብ ኩሉ ነገር ከም ሓዊ ኮይንካ ከም ኣቦ ትኸውን ከም ኣወዳዳሪ ትኸውን ከም ገለ ትኸውን ገለስ ናይ ኩሉ ሪስፖንሲቢሊቲ ምህላው ቀሊል ኣይኮነን። ትማል ትማል እውን ናይ ካልእ ስራሕ ተራኺብና ነርና። ካብ ትወግሕ ክሳብ ትመስኽ ካብታ ፀሓይ ከይተኣለኻ ገለ ትገበርካዮስ ብዙሕ ምስጋና እዩ ዝግባኣካ። ህዝቢ እውን የመስግነካ ኣብ ኮመንት የንብቦ እየ። ብጣዕሚ እዩ ዝፈትወካ ኣሮ ሓወይ። በዛ ዘለኻያ ከዓኒ ዓብ ሰብ እንዲኻ ከማ ኢልካ ቀፅል ክሳብ መወዳእታ። በቃ ንኩልኩም እንኳዕ ሓጎሰና እንኳዕ ፃማና ረኸብና በቃ። ብዘይ ቀል ዓለም ሊዳ ሓፍተይ መቸም እዚ ናትክን ፍቕሪ መመሊስካ እንዲ ውድድር ስራዕ ዝመፃካ ሕጂ ግን ክንዕርፈክን ኢና ሊዳ ሓፍተይ። ኣላ ቢምቦም ከይትመፅእ። ኣላ ቢምቦም ባክስ ሊዳ ሓፍተይ። ኣነ ድማ ኣብ መወዳእታ ከመስግነክን ይደሊ ንኩላትክን ተወዳደርቲ ኣዝኽን ሓያላት ኤነርጂ ዘለክን ሊዳ ሓፍተይ ከዓ ልክዕ ከምአን ማለት እዩ። እቲ ናትካ ሓይልን ዋዕን ሆይ ሆይታይሲ ነቲ ውድድርናሲ ከምዚ ጠስሚ ጠስሚ እዩ ኮይንዎ። ስለዚ ሊዳ ሓፍተይ ዕድመን ጥዕናን ንምነየልኪ ኣብ ስራሕካ ዓወትን ኣሳልጦን። ስለቲ ናይ ኩሉ ክብሪ ኣዝየ እናመስገንኩ፣ thank you very much። የቐንየልና፣ ክብረት ሃበለይ። Thank you ኣሬ። Thank you ኣሬ ሓወይ። የቐንየልና። ስለዚ ክቡራትን ክቡራንን ተኸታተልቲ ህድሞና ነባሪት፣ ከምዚ ክትከታተልዎ ጽናሕኩም ካልኣይቲ ዕውቲ ሊዱ ሓፍተይ ኣብ ህድሞና ሾው ምሳና ኣምስያ። ፈጺምካ ዘይሙኑ ዕላል ቡንካ ጌርካ እዩ ክኸውን ዝግብኦ፣ ግን ስለ ዝመስየ እንተዘይኮይኑ ሊዱ ሓፍተይ ቡን ዘላታ ካልእ መዓልቲ ብመደብ ኣብ ገዛ። ስለዚ ዓወት እምነየልኪ። የቐንየለይ። ኣሜን። Thank you ሊዱ ሓፍተይ።